Let's see. Hi everybody. ሰላም፣ እንኳዕ ደሓን መጻኹም። ባህበላም፣ hi. Hi, ሰላም፣ ሰላም። Hi, ቲቲ። እንኳዕ ደሓን መጻኹም። Sorry, my voice is, ድምፀይ ከይዱ ኣሎ። So if somebody finds my voice, tell, ፀሓይ ቁሪ ኮይኑ እዚ ድምፀይ ኣቢለ ኣለኹ። So, oh, let's see. Hi everybody. ሰላም፣ ሰላም። እንኳዕ ደሓን መጻኹም። Let me make sure. ባትሪ ክብላ፣ okay? Hold on. I'm back. Sorry. ኣብ መንጎ ባትሪ ከይጠፍኣና ኸኣ። Hi everybody. Welcome, welcome. እንኳዕ ደሓን መጻኹም። Hi ሰላም፣ hi ቲቲ። እንኳዕ ደሓን መጻኹም። ኣብርሃለይ ሰላም። Let me know, let me know ኣበይ ኮይንኩም ትርእዩኒ ኣለኹም። ሕመንከላይ? Is it ሕመንከላይ? Hello. Thank you, thank you. እንኳዕ ደሓን መጻኹም። My voice is a little bit gone, so I'm gonna try ዓው ኢለ ክዛረብ። Hi ናዝሬት, welcome. ዓው ኢለ ክዛረብ ክብል እየ። ትማሊ ደገ ገለ ወፂና ነርና። So, too much fun, you know, too much fun ኣቢልና። Now the voice is going. Hi መብራት, welcome. እንኳዕ ደሓን መጻኻ። ሃብቶም ጽቡቕ፣ I'm good. I'm good. Ciao መብራት። Welcome, welcome everybody. Mona Lisa, welcome. Miku, hi. ሰላም everybody. Finland, g'day from Finland. Thank you, thank you. Where are you guys? ኣበይ ኮንኩም ትርእዩኒ ኣለኹም? Let me know. ኣነ ኣድሓነት ዘርኣብሩኽ እበሃል። መብዛሕትኹም ትፈልጡኒ ኢኹም። Now ኣብ ሴንት ሉዊስ ሚዞሪ ኮይነ ዝነብር። By the way, thank you for the love, everybody. ናይ ስድራ ስእልታት usually ኣብዚ ኣይብልን፣ share ኣይገብርን because, you know, too many ቆልዑት እንድሕር ኣለውና ኩሉ ግዜ ኢና picture ንወስድ ምሽ። ሕጂ just ናይ information ገለ ክገብሮ ኢለ ኣይብልን። But ኣብ ኢንስታግራም እንድሕር ኮይድኩም፣ actually ኣብ ኢንስታግራም ብዙሕ ያው ናይ ስድራ picture ይገብረ። But ኣብዚ ብዙሕ ኣይበልክን። Anyway፣ ብዙሓት ሰባት እንታይ የለን፣ ታሽሙ ስእሊ ናይ ስድራ ገለ የለን ኢሎምኒ። So I just shared some yesterday. Hi Le, thank you, thank you, welcome, welcome. ሰዓት ክንደይ ኣላ? Let's see. ክንጽበ ኢና ቁሩብ and then ክንብል ኢና። ካብ ካምፓላ፣ thank you, welcome. Thank you, thank you everybody. Welcome. እንኳዕ ደሓን መጻኹም። Welcome. ኣብርሃለይ from Sweden, from Sweden. Welcome, Norway. Everybody is a ካብ ብዙሓት places, huh? Mona Lisa, Norway. Welcome. From UK, Miku. Welcome. Welcome, welcome everybody. Hi ኣስገዶም። ሰላም፣ ሰላም everybody. Thank you መብራት። Thank you. So ሎማዓንቲ I want to make sure ሎማዓንቲ please እንድሕር ሕቶ ብዛዕባ እዚ ሲ ሕቶ ክህልወና ኣለዎ ኩሉ ግዜ፣ okay? ብዛዕባ እዚ it's, hi ካቦድ፣ welcome, welcome. So this is ብጣዕሚ ኣገዳሲ ዝኾነ, you know, topic ኢና ንዛረበሉ ዘለና። You know, ኣብዚ ኩሉ ኣዋርሓት ሕጂ I've been given education ብዛዕባ እቲ ዓይነት ናይ ኣእምሮ ሕማማት ማለት እዩ፣ ብዛዕባ depression ድዩ ዋላ ብዛዕባ PTSD ተዛሪብና ነርና፣ ብዛዕባ anxiety፣ ብዛዕባ last week ዝሓለፈ ሰሙን ብዛዕባ postpartum ተዛሪብና ነርና። What else? ብዙሕ ነገራት ኢና ተዛሪብና፣ right? More ካልእ እውን ክንዛረብ ኢና፣ right? ሕጂ ከመይ ጌርና ማለት እዩ፣ ብዙሕ ዝተፈላለየ ዓይነት ናይ ኣእምሮ ሕማማት እንዲ ዘሎ። ሕጂ ከመይ ጌርና፣ hi ማርቲ፣ welcome። ከመይ ጌርና ነዚኦም ሰባት ወይ ንነብስና እንድሕር ኣለና ናይ ኣእምሮ ጸገም እንድሕር ኣለና ሲ ከመይ ጌርና ሓገዝ ንረክብ፣ ከመይ ጌርና ነቶም ብኣእምሮ ጸገም ተጠቕዑ ከመይ ጌርና ሓገዝ ንረኽበሎም ማለት እዩ ክንዛረብ today. So please, please ከምዚ ንመሃር ማለት እዩ። ኦኬ፣ ንመሃር ከምዚ ሰብ ከይብለኒ ምሕፋር ገለ ከምኡ ክንገድፎ ኣለና። ስፔሻሊ ኣብ ወፃኢ እንድሕር ኣለና፣ ኣብዚ ግዜ እዚ እንድሕር ከምኡ ንሓስብ ኣለና፣ ሰኣን ትምህርቲ እዩ ማለት እዩ። ኦኬ፣ so please, that's my wish is ሎማዓንቲ ናይ ተኣሽሙ ሕቶ ክትሓትኒ ማለት እየ። Because ኣነ I can tell you ናተይ ተኣሽሙ ማለት እዩ ክነግረኩም፣ ናተይ ኤክስፔሪየንስ ብስራሕ ድዩ ብትምህርቲ ብፐርሰናል ኤክስፔሪየንስ ድዩ፣ ግን that's why ኣነ ይነግረኩም ኩሉ ግዜ ኤግዛምፕል ዋላ ብናተይ ኤክስፔሪየንስ ይነግረኩም። ስለምንታይ ኣብ ኩልና ደሎ ስለ ዝኾነ እቲ ሸይም ድዩ እቲ ስቲግማ ገለመለ እሱ ከየበልና ክንመሃር ብሓንሳብ ማለት እዩ። ኦኬ፣ so ሎማዓንቲ hopefully ሕቶ ሒዝኩም መፂኹም ኣለኹም። ኦኬ፣ alright, anyway, so ክንጅምር ኢና ማለት እዩ። ከም ዝበልክዎ ሎማዓንቲ ብሕቶ ክጅምር እየ። ኦኬ፣ ካፕል ሕቶ ኣለኒ ማለት እዩ። መጀመርያ ሕቶ ደለኒ ብዝኾነ ሰብ እንድሕር ትፈልጡ ኮንኩም ሓደ ሰብ ወይ ንባዕልኹም ወይ ኣብ ስድራኹም ድዩ ኣብ ኣዕሩኽትኹም ትፈልጥዎ ሰብ እንድሕር ኣለኩም ብሽኮርያ ዝተጠቕዐ ሰብ፣ ሽኮርያ ዘለዎ፣ ናይ ሕማም ሽኮርያ ዘለዎ ሰብ እንድሕር ትፈልጡ ኮንኩም give me thumbs up, give me thumbs up. Okay, give me thumbs up, yeah, heart, whatever. Give me a sign that you know somebody. ዋላ ጎረቤትኩም ድዩ ዋላ ኣቦኹም ኣዴኹም ድዩ ሓውኹም ድዩ ዝኾነ ሰብ ትፈልጥዎ ሲ ብሽኮርያ ብሕማም ሽኮርያ ዝተጠቕዐ ሰብ ሲ መብዛሕና ኩልና ንፈልጥ ኢና ምሽ? Yeah, give me thumbs up. I want you guys to participate ክትገብሩ። I will do. Okay, so give me thumbs up. ብዙሓት ኣቲኹም ኣለኹም፣ so I would like to see ብዙሕ ሰባት ማለት እዩ። Do we know ብዙሕ ሰብ? Alright, we know. ኣነ ንባዕለይ or ኢድኩም ኣልዕሉ፣ whatever. I know a lot of people, right? ብዙሓት ሰባት ኣለዉ ኣብ well, ብዙሕ kind of depression ኣሎ። But ሎማዓንቲ እንታይ ክንብልና ብዛዕባ ምንታይ ክንዛረብ ኢና? ብጠቕላላ ብዛዕባ mental health፣ ብዛዕባ ናይ ኣእምሮ ተኣሽም ማለት እዩ። ኣብ ክራይሲስ ክንብል ከለና ወይ ቅድሚ ክራይሲስ ምብፃሕና ከመይ ጌርና ክንከናኸኖ ኣለና ማለት እዩ። Okay, so thank you. So ብሽኮርያ ዝተጠቕዐ ሰብ እንድሕር ፈሊጥኩም፣ yes. ካልኣይቲ ወደባ ብናይ ተኣሽም ብፀቕጢ ደም ወይ ከዓ በዚ ሃይፐርቴንሽን ተኣሽም ትፈልጥዎ ሰብ፣ ብጠቕዐ ሰብ ትፈልጥዎ? Me, I know people, right? ወይ ንባዕልኹም ዲኹም ዋላ ካልእ ሰብ ተብሉ ትፈልጥዎ? You could say, if you're not, you could say ሓደ, or if you're not comfortable with that, just give me thumbs up. Okay, እንድሕር ትፈልጥዎ ኮንኩም። Can you hear me? ትሰምዑኒ ኣለኹም? So let me know እንድሕር ብናይ ደም ጸቕጢ ወይ ሃይፐርቴንሽን ወይ ከዓኒ፣ ኦኬ፣ ብናይ ተኣሽም ዝኾነ ነገር ናይ ልቢ ሕማም፣ ናይ ልቢ ሕማም፣ yeah, ናይ ልቢ ሕማም ዘለዎ ሰብ ትፈልጡ? ኦኬ፣ ናይ ልቢ ሕማም ዘለዎ ሰብ። I know a lot of people. ዋላ ብስራሐይ ድዩ ዋላ ተኣሽሙ ድዩ። Let's see. ዮኒ፣ watch ናይ ኤንግዛይቲ ዝተዛረብክዋ ነገር ነይራ። Watch it. ዳሕራይ ክብለልካ እየ። ብዛዕባ ኤንግዛይቲ፣ ብዛዕባ ሻይነስ ተዛሪብና ነርና። ክብለልካ እየ። So we know, right? ብዙሓት ሰባት ንፈልጥ ኢና። Okay, ሽኮርያ ዘለዎም ንፈልጥ ኢና። ናይ ደም ብዝሒ፣ ናይ ደም ጸቕጢ ዘለዎም ንፈልጥ ኢና። ናይ ዝኾነ ናይ heart problems ወይ ናይ ልቢ ጸገም ዘለዎም ንፈልጥ ኢና። Now I want you to think ኣተሓሳስባና ወይ እንታይ ዓይነት ይብለና፣ እንታይ ዓይነት ይስምዓና። Now can you tell me ብዛዕባ ዝኾነ ናይ ኣእምሮ ሽግር ዘለዎ፣ doesn't matter anxiety ድዩ ዲፕሬሽን ድዩ ታሽም ዝኾነ ዘለዎ ሰብ እንድሕር ትፈልጡ ኮይንኩም፣ ዋላ ጎረቤት ድዩ ዋላ ዓርክና ድዩ ዋላ ኣሕዋትና ድዩ ዋላ ስድራና ኣብ ድኾነ ማለት እዩ። Okay, do we know anybody? I know, I know. ድሰርሓሎም ጥራሕ ደይኮንኩ ምስኦም ዝሰርሕ ኣብ ስድራይ እውን ኣሎ። So I know two hands. I have two hands. I have two hands. Okay, all right, let me know. Do you know anybody? Could be ጎረቤትና፣ could be ኣሕዋትና፣ could be ስድራና፣ could be መማህርትና፣ ዝኾነ ጎረቤትና ምሳና ዝሰርሕ፣ ኦኬ፣ ብኣእምሮ ጸገም ዘለዎ ኦር ዝነበሮ ኦር ንባዕልና ክንከውን ንኽእል ኢና፣ ራይት? All right, let me know. Let me know. This is serious. Now, I want you to think. ሓስብሉ ደልየ ኣለኹ። እንድሕር ሕጂ ኢድኩም ደየልዓልኩም፣ all right? እንድሕር ሕጂ ኢድኩም ደየልዓልኩም፣ እዛ ናይ መወዳእታ ሕታ ድሓተትኳ ናይ ኣእምሮ ጸገም፣ እንድሕር ኢድኩም ደየልዓልኩም፣ ኦኬ፣ ወይ ላይክ ኦር ታሽሙ ዘይገበርኩም፣ I want you to think ስለምንታይ እያ? Especially ናይ ደም ጸቕጢ ዘለዎ እንድሕር ኣቢልኩም፣ እንድሕር you know፣ ናይ ሽኮርያ ሰብ እንዳፈልጥኩሞ እንድሕር ኣቢልኩም፣ ኦኬ? But ናይ ኣእምሮ ክንዛረብ ከለና፣ እንድሕር ኢድኩም ደየልዓልኩማ፣ ወይ ከኣ እንድሕር ኣብዚ ላይክ ደይገበርኩም ኣብ ታሽሙ፣ I want you to think ስለምንታይ እያ? ኦኬ? ስለምንታይ እያ? We have to think, we have to ክንብል ኣለና ኣብዚ፣ right? ስለምንታይ? መብዛሕትኡ ግዜ ትምህርቲ ስለ ዘይብልና እዩ። Because we have ሓደ ኣካል ኢና፣ ሓንቲ ባዲ ኣለሃና፣ right? ሓንቲ ባዲ፣ we have ሓንቲ ባዲ፣ ሓንቲ ኣካል፣ ሓንቲ ነብሲ ኣላትና፣ right? So እንድሕር ሓንቲ ነብሲ ኣለሃና ሲ፣ እንድሕር ናይ ሃርት ፕሮብለም፣ ናይ ልቢ ፕሮብለም እንድሕር ኣለና፣ እንድሕር ናይ ሽኮርያ፣ ናይ ሽኮር ተኣሽሙ እንድሕር ኣለና፣ እንድሕር whatever፣ ማለት እዩ፣ ናይ ስቶማክ ዝኾነ ነገር እንድሕር ኣለና፣ እንድሕር if that's okay ክንዛረበሉ ንኽእል ኢና፣ ኦኬ? ስለምንታይ እቲ ኣብ ርእስና ናይ ኣእምሮ፣ ኦኬ፣ which is ናይ ርእስና ኩሉ ነገር ማለት እዩ፣ it's part of the body፣ ስለምንታይ ክንዛረበሉ ደይንኽእል? ኦኬ? ስለዚ ኸዓ እንታይ እዩ? ስለ ዘይንፈልጥ፣ ምሁራት ዘይምዃን ማለት እዩ። ኦኬ? እቲ ትምህርቲ ዘይምርዳእ ማለት እዩ። Alright? እምበር it's the same, right? Alright? That's something that I want us to get. It's something that I want us to get. We should not be ashamed to say, you know what? This season, I do have some mental health problems. ኣብዚ ግዜ፣ ኣብዚ እዋን እዚ፣ ኣነ mental health ታሽሙ ጸገም ኣለኒ ኢልና ኢድና ክነብል፣ we should not be ashamed. How do you say? ሕፍረት ንዓድና፣ I don't know. Shame, sometimes ሕፍረት ንብሎ, but ትምህርቲ ዘይምህላው እዩ። ኦኬ? ኩሉ ግዜ ኣነ እንታይ እዩ፣ ነቲ ሰብ ትምህርቲ ምሃብን ኢምፓወር ምግባርን። ትምህርቲ እንድሕር ኣለና, we could be empowered because then በይነይ ኮይነ ትብል ነኻ ትመሃር ምሽ? እንድሕር ሕማምካ ፈሊጥካ ከዓኒ፣ ከምዚ ሽኮርያ እንድሕር ፈሊጥካ ኣለካ፣ ወይ ናይ ደም ብዝሒ ድዩ ተኣሽሙ ጸቕጢ ኣለካ እንድሕር ፈሊጥካ፣ ናይ ልቢ ሕማም እንድሕር ኣለካ ፈሊጥካ፣ ሃይለ ብላ እንታይ ትገብር? ትከናኸኖ፣ right? The same thing ከኣ ናይ ኣእምሮ ጸገም እንድሕር ኣለካ ከዓኒ፣ እንድሕር ፈሊጥካዮ ሲ ትከላኸሎ ማለት እዩ፣ right? እቲ እንድሕር ተማሂርካዮ ማለት፣ እንድሕር ዘይተማሂርካዮ ኣብ denial እንድሕር ኮይንካ፣ ኩሉ ግዜ እንታይ ይኸውን? እንዳገደደ ይኸይድ፣ ናብ ካልእ የብል። Just ከም ናይ ሽኮርያ፣ just ከም ናይ ልቢ ሕማም፣ right? The same thing ከዓኒ ናይ ኣእምሮ ጸገም እንድሕር ኣለና ከዓኒ፣ እንድሕር ዘይተኸናኸናዮ እንታይ ይኸውን? እንዳገደደ ይኸይድ፣ ናብ ዘይግብኦ ተኣሽሙ ከማን ይበጽሕ፣ right? Right? So ሓንቲ ነገር ክንፈልጣ ደልየ ዘለኹ is it's the same thing ማለት እዩ። ሕማም is ሕማም። ናይ ኣእምሮ ድዩ፣ ናይ ልቢ ድዩ፣ ናይ ሽኮር ድዩ፣ ሕማም is ሕማም። Alright? እንድሕር እዚ ደየበልናዮ ኣለና፣ ክንመሃር ኣለና ማለት እዩ። Okay? Have you noticed እዚ ቶፒክ እዚ፣ እዚ ርእስቲ እዚ ብጣዕሚ ተኣሽሙ እዩ፣ ብጣዕሚ ኣጸጋሚ እዩ ወይ ሓያል እዩ ክትዛረበሉ፣ right? Because shame ኣለዎ፣ right? That's why ኣነ ኸዓ የምጽኦ፣ ኩሉ ግዜ ኣብዚ የምጽኦ፣ because it seems ሰብ ክንዛረበሉ ኣይነብልን ኢና፣ ግን ክንዛረበሉ ኣለና ኸዓ። እንድሕር ዘይተዛረብናሉ፣ then እንዳበለ እዩ፣ እንዳበዝሐ እዩ ዝኸይድ፣ right? ዝኾነ ነገር እንድሕር ሸፊንካዮ፣ እንዳበዝሐ ይኸይድ ማለት። So that's why it's ብጣዕሚ ብርቱዕ እዩ። ዋላ ንዓይ ከማን ብርቱዕ እኳ፣ it's not easy። ግን you have to እንታይ ክንብል ኣለና? ንዝመጽእ ክንሓስብ ኣለና ኩሉ ግዜ። Alright? ከም ዝብለኩም ኣነ ኩሉ ግዜ ትግርኛ ሕጂ ንዓይ ኩሉ ግዜ እዩ ድብለኒ፣ የፍርሓኒ። Oh, I don't know፣ እቲ ተኣሽሙ ከይብል ገለ፣ ግን ኩሉ ግዜ it's not ናይቲ ትግርኛ ምፍላጥ ኣይኮነን እቲ ተኣሽሙ፣ እቲ ትምህርቲ ምሕላፍ እዩ። And then እንድሕር ንኩልና ተረዲእና ኣሎ፣ ወላ ሓንቲ መሰጅ እንድሕር ንስኻትኩም ረኺብኩም ኣለኹም? That's እሱ እዩ ዘድሊ ማለት እዩ። ኦኬ፣ so ኦኬ፣ so ከም ዝበልክዎ ናይ ኣእምሮ ጸገም ወላ ሓንቲ ፍልልይ የብሉን ካብቲ ካልኦት ማለት እዩ። እንድሕር ፈሊጥናዮ ጸገምና፣ እንድሕር ተማሂርና፣ ክንክን እንድሕር ጌርናዮ፣ there's nothing stop ክገብረና ዝኽእል ነገር የለን ማለት እዩ። ኦኬ፣ alright, so ሕጂ I need you to think and listen, okay? ኣብዛ ኣሜሪካ ጥራሕ፣ ኣብ ኣሜሪካ ሕጂ ዘለናያ፣ ካልእ እንድሕር ወሲኽናሉ ካልእ ማለት እዩ። ኦኬ፣ ኣብዛ ኣሜሪካ ዘለናያ ሕጂ ግን ሓደ ካብ ሓሙሽተ፣ እተን ሓሙሽተ ሰባት፣ ኢማጂን፣ እንድሕር ልዕሊ ዕድመ፣ ኣብ ልዕሊ ዕድመ ሓደ ካብ ሓሙሽተ ሰባት ኣብ ሓንቲ ዓመት ማለት እዩ ናይ ኣእምሮ ጸገም ኣለዎ or ክህልዎ እዩ every year ማለት እዩ። ሓሙሽተ ሰባት እንድሕር ኣለና ካብዚኣ ሓደ ካባና ከምዞም ካብ ልዕሊ ዕድመ ማለት እዩ ኣዶልትስ፣ ኦኬ፣ ሓደ ካብዞም ሓሙሽተ እዚኣቶም ናይ ኣእምሮ ጸገም ከጋጥሞ እዩ። Alright, so this is very common። እዚ ክንምሃረሉ ዘለና እዩ። ኦኬ፣ እዚኣስ ኣብ ኣሜሪካ ጥራሕ እያ ከዓኒ። ነተን ካልኦት ሃገራት እንድሕር ኣቢልናየን ከዓ I'm sure እንዳበለ ክኸይድ እዩ፣ right? ካልእ ከዓኒ፣ so እዚ ናይ ኣእምሮ ጸገም ድኾነ ኢና ንብሎ ዘለና ማለት እዩ። ኦኬ፣ ከምኡ እውን እንድሕር ሓደ ካብ 25 ሰባት ከዓኒ ልዕሊ ዕድመ ድኾኑ፣ ሓደ ካብ 25 ሰባት ከዓኒ በዚ serious mental health conditions ንብሎም ኣለዉ። እንታይ ማለት እዮም? ከምዞም ቅድሚ ሕጂ ዝተዛረብናሎም፣ እዚ major depression ንብሎ ኣለና። ከምዚ ድተደጋገመ ድመፅእ ማለት ኢና። እዚ ዲፕሬሽን ሃሊካ እንትሓልፎ ገለ ዘይኮነ፣ major depressive recurrent ዝኸውን ኣሎ፣ እንዳተደጋገመ ዝመፅእካ ማለት እዩ። ኦኬ፣ እሱ ኣሎ። And then ከምዚ ስኪዞፍሬንያ ንብሎ ምሽ ኣለና፣ and ከምዚ ባይፖላር ንብሎ ደለው ማለት እዮም። እቶም serious mental health conditions ንብሎም ማለት እዩ። እዚኣቶም ከዓኒ ሓደ ካብ 25 ሰባት ሲ ልዕሊ ዕድመ ሲ ብኡ ተቢሎም እዮም ዝነብሩ ማለት እዩ። ዳይግኖሲስ ወይ እቲ ሕማም ኣለዎም ማለት እዩ። ኦኬ፣ so እዚ እንታይ ይብለና? እንታይ ይነግረና? እንድሕር ናይ ኣእምሮ ጸገም ኣለና ሲ፣ እንድሕር ወይ ካብ ስድራና እንድሕር ናይ ኣእምሮ ጸገም ኣለዎም፣ ዋላ ጎረቤትና ድዩ ዋላ ታሽሙ ድዩ፣ በይኖም ኣይኮነን። በይንኻ ኣይኮንክን፣ በይንኻ ኣይኮንካን ማለት እዩ። ኣብ ኩልና ዘሎ እዩ። Alright? ንዓኻ እንድሕር ዘይኮነ ንዓይ እንድሕር ኮይነ፣ it's gonna be somebody። መጀመርያ ሓሙሽተ፣ right? ሓሙሽተ እንድሕር ኣላ ካብ ስድራኻስ ሓደ ሰብ ይድብለና ዘሎ። ኣብ ኣሜሪካ ጥራሕ ሓደ ሰብ ካብኡ ክጥቃዕ ይሰምዕ። ወይ ተጠቂዑ ኣሎ ወይ ክጥቃዕ እዩ። ኦኬ? So እዚ ትምህርቲ ክንደይ ተኣሽም ዘለዎ እዩ ዝነግረና ዘሎ። ክንመሃሮ ኣለና ቅድሚኡ ምብጻሕና። ኩሉ ግዜ ፕሪቨንሽን እንድሕር ፈሊጥና፣ ኩሉ ግዜ ንኩልና ደብል እዩ ማለት እዩ። ኦኬ? And then ከምኡ ከዓኒ 25 እንድሕር ኣብ ሓደ ኣኼባ እንድሕር ኣለና ሲ 25 ሰባት እንድሕር ኣቢልና፣ ካብቶም 25 ሓደ ሰብሲ ብትዮም serious mental health conditions ንብሎም ተጠቂዑ ይነብር ማለት እዩ። ኦኬ? እሱ ናይ long term illness ወይ ተኣሽሙ እዩ ማለት እዩ። So ከምዚ ፈሊጥና ኩሉ ግዜ ክንመሃር ኣለና ማለት እዩ። Alright? ከም ዝበልኩ ከዓኒ nothing፣ ካብቲ ካልኦት ሕማማት ሲ፣ ካብቲ ካልኦት ዓይነት ሕማማት ፈሊና ክንሪኦ ኣይግባእን እዩ። እንድሕር ርኢናዮ ከዓኒ ክንመሃር ኣለና ማለት እዩ። ኦኬ? Alright፣ ኣለኹም ዶ? ኦኬ፣ I see. Okay. So ሓንቲ ነገር ክንርዳእ፣ thank you, thank you, እብራሂም። ሓንቲ ነገር ክንርዳእ ደልየ ኣለኹ። It's like anything else፣ ከም ዝኾነ ብዓለም ማለት እዩ። ኦኬ? ኣብ ዝኾነ ናይ ዓለም ናይ Could this be a single of mental? ኣይተረዳእነን ድበልካዮ መልሽም። ኦኬ። ክምልሰልካ ኢኻ፣ ኣይተረዳእነን። What do you mean single ተኣሽም? Single depression ኣሎ፣ ያ፣ single፣ just መጀመሪኡ ሰብ እንድሕር ሲግናል እንድሕር ሓይሙ and treat እንድሕር ኮይኑ ቢሉ ማለት እዩ። And then recurrent ንብሎ ከዓኒ ንዓመታት እንድሕር ዲፕሬሽን ኣለዎ እዚ ሰብ እዚ፣ ኩሉ ግዜ ዓመት ዓመት ዲፕሬሽን እንድሕር ኣለዎ፣ then we call it recurrent። ምስኡ ነይሩ ማለት እዩ፣ እቲ ሕማም፣ እቲ ዲፕሬሽን ማለት እዩ። ና ከምዚ ፖስትፓርተም ዝበልናዮ ምሽ ኣሎ፣ እቲ ፖስትፓርተም ትሪት እንድሕር ጌርካዮ ክገድፈካ እዩ ዝግባእ፣ ራይት? እንድሕር ትሪት ዘይገበርካዮ ግን ከም ዝበልናዮ ናብቲ ሪከረንት ዲፕሬሽን ክቕየር ይኽእል እዩ እንድሕር ደይተበልናዮ ማለት እዩ። Then ሽዑ ኢና recurrent ትብሎ። ካብ single episode it goes ናብ recurrent episode ይኸይድ ማለት እዩ። So ሓንቲ ነገር ክንመሃር ደልየ ዘለኹ ብዛዕባ ተኣሽሙ፣ መጀመርያ ዝኾነ ከም ዝበልኮ ኣብ ዓለም ኩሉ ነገር season ኣለዎ ወይ ከዓ እዋን ኣለዎ። ኣይ እዋን ኣለዎ ኣብ ዓለም ኩሉ ነገር። We have season, we have season ንውለደሉ፣ ንሞተሉ፣ ንሓመሉ፣ ንጥዕሉ፣ ኩሉ ነገር ማለት እዩ። Okay, everything. So I want you እንታይ ናይ mental health ከዓኒ ናይ ኣእምሮ ፀገም ከዓ ከምኡ እዩ። The same thing, season ኣለዎ። Okay, እዚ እዋን ኣለዎ። እቲ እዋናት ናቱ ከዓ ክንፈልጦ ኣለና። Okay, I want you guys to think. ክንሓስብ ኣለና፣ ክንመሃር ኣለና። Okay, so እንድሕር እዞም ሲዝናት ንፈልጦም ሕጂ summer ኣሎ፣ winter ኣሎ፣ spring ብእንግሊሽ ክብላ and then fall ኣለና, right? ኣርባዕተ seasons ኣለና, right? So ነዚአን ኣርባዕተ season እዚኣተን እንድሕር ፈሊጥናየን ከመይ ምዃና ኩሉ ግዜ ነቲ season ወይ ነቲ እዋናት ክንቅይሮ ኣይንኽእልን ኢና, right? ክንቅይሮ ኣይንኽእልን ኢና ነቲ እዋናት። ግን እንታይ ንገብር? ፈሊጥና ንዓኣተን፣ ነተን እዋናት ፈሊጥና ንዓኣተን ready ንኸውን ምሽ? ንዓኣተን ከመይ ጌርና ክንሓልፈን ኢልና ready ኩሉ ግዜ ፕላን ንገብር ማለት እዩ, right? ኩሉ ግዜ ንዳሎ። ኣብ winter እንድሕር ኮይኑ እንታይ ንገብር? ኩሉ ግዜ especially ኣብዚ ዓዲ እንድሕር ኮንካ ትነብር እንታይ ትገብር? ናይ ጨው ድዩ ኩሉ ነገር፣ ዋላ ኣብ ዩሮፕ እንድሕር ኮንኩን ናይ መኪና ናይ ተኣሽሙ ትቕይር ድዩ ኩሉ ነገር ማለት እዩ, right? ኩሉ ነገር ክትብል ኣለካ፣ ክትዳሎ ኣለካ። Okay, ኣብ winter እንድሕር ኮይኑ። Summer እንድሕር ኮይኑ እንታይ ትገብር? ብጣዕሚ heat ስለ ዝኾነ make sure ኣብ ገዛ ተብል ወይ ከዓ ክትወፅእ ከለካ sunscreen ድዩ ዋላ እቲ ደድልየካ ነገር ትገብሮ ማለት እዩ። Okay, again ነቲ summer ክንቅይሮ ኣይንኽእልን ኢና፣ ነቲ winter ክንቅይሮ ኣይንኽእልን ኢና፣ ነቲ እዋናት ክንቅይሮ ኣይንኽእልን ኢና። Spring እንድሕር ኮይኑ ሕጂ እናሃለ ይመፅእ ከዓኒ allergy ኣሎ፣ ብዙሕ ነገራት ኣሎ ድመፅእ, right? ንዕኡ ከዓ ብኸመይ ጌርና ክንሓልፎ ከዓኒ ንምድብ ማለት እዩ, right? Okay, fall ክመፅእ ከሎ ከዓ different። ኣብ fall ዋላ allergy ክህሉ ይኽእል እዩ, but different things ንዕኡ ከዓኒ ንብል ማለት እዩ፣ we get ready ማለት እዩ። So ናይ ኣእምሮ ሕማም ከዓኒ፣ ናይ ኣእምሮ ሕማም ጥራሕ ደይኮነ ዋላ ናይ ሽኮርያ ናይ ካልእ፣ ሎማዓንቲ ናይ ኣእምሮ ሕማም ስለ ንዛረብ ዘለና። Okay, ከዓኒ season ኣለዎ ወይ እዋን ኣለዎ። Okay, ናይ ኣእምሮ ዘለዎ ፀገም ዘለዎ ሰብ it doesn't mean ኩሉ ኣብዚ summer ዲ ኣብዚ winter ዲ ኣብዚ ተኣሽሙ ኩሉ ግዜ it doesn't mean እቲ ናይ ኣእምሮ ፀገም ተኣሽሙ ኣለዎም, right? እንድሕር think ኣቢልና maybe summer ደሓን እዮም, right? And then ኣብ winter ክሓሙ ክእል እዮም። Okay, so season ኣለዎ፣ እዋን ኣለዎ። እዞም እዋናት እዚኣቶም እንድሕር ፈሊጥናዮም ንዓና ብጣዕሚ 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 ኣገዳሲ እዩ። እዚ እንታይ ማለት እዩ? እቲ symptoms ወይ እቲ triggers ድበልናዮ፣ እቲ ቃታ ድበልናዮ ቅድሚ ሕጂ ወይ እቲ seasons ክንፈልጦ ኣለና። ስለምንታይ? እንድሕር እቲ ሕማም ኣብ መዓስ ድብገስ እንድሕር ፈሊጥናዮ፣ okay፣ እቲ መዓስ ድብገስ እንድሕር ፈሊጥናዮ፣ okay፣ መዓስ worse ድኸውን ድገድድ እንድሕር ፈሊጥናዮ፣ ንዕኡ ፈሊጥና ተኣሽሙ ሓገዝ ክንሓትት ንኽእል ኢና ማለት እዩ። እዚ ግን ኣብ denial እንድሕር ኮይና that's it፣ መመሊሹ ክብለና ናብቲ recurrent ክኸይድ ማለት እዩ። Okay፣ መጀመርያ ከነብል ከለና ግን እንድሕር ፈሊጥናዮ bipolar disorder፣ yeah፣ ናይ bipolar disorder ሕጂ exactly ናይ bipolar፣ thank you መብ። ናይ bipolar disorder ሕጂ ክንዛረበሉ ኢና ሓደ ግዜ። By the way፣ ሕጂ ብጣዕሚ I mean that's a classic example እያ ማለት እዩ ናይ bipolar። ኩሉ ግዜ season ኣለዎ። Sometimes you're manic, sometimes you're depressed, sometimes you're hypermanic፣ ተኣሽሙ ኣለዎ ማለት እዩ season ናቱ ጥራሕ ደይኮነ ዋላ ናይ depression ኣለዎ ዋላ ናይ ተኣሽሙ ኣለዎ። Okay፣ ሓደ ሓደ ግዜ you're gonna be ደሓን ክትከውን ኢኻ። ሓደ ሓደ ግዜ ከዓኒ ከምዚ ናይ bipolar እንድሕር ንዛረብ ኮይንና manic ክትከውን ኢኻ ወይ ከዓኒ ኩሉ ነገር ከምዚ፣ how do you say ብትግርኛ፣ ተኣሽም ከምዚ ጅግና ኩሉ ነገር ንዓለም ዋላ save ክትከውን ትኽእል፣ ከምኡ ኮይኑ ክስማዓካ እዩ, right? And then እቲ depression ከዓኒ ክሃርመካ እዩ፣ season ከ ኣሎ። So ነዚኣቶም እንድሕር ንፈልጦም ኮይንና፣ alright? Okay፣ እዮብ፣ how do I know? We'll talk about the symptoms. ናይ depression ተዛሪበ ነይረ፣ so ክነግረካ እየ። ብዛዕባ depression ተዛሪብና ነርና። እዚ more in general ኢና ንዛረብ ዘለና። But tag ክገብረካ እቲ ናይ depression ክትሪኦ ምእንቲ። ከም ዝበልኮ እዚአን ክትፈልጠላ ኣለና። እዚአን እንድሕር ፈሊጥናየን then ነተን ሲዝናት ነተን symptoms ወይ ንሪኦ ነገራት ንዕኡ ከመይ ጌርና ከም ንቋፃፀሮ ክንብል ንኽእል ኢና። እዚ ግን only ብኸመይ እንድሕር ፈሊጥናዮ፣ first of all እቲ ሕማም እንድሕር ፈሊጥናዮ፣ እንታይ እቲ ናቱ symptoms ወይ ከዓ እቲ sign ናቱ እንድሕር ፈሊጥናዮ፣ ብኸመይ መፅእ ተኣሽሙ። It's important ብኸመይ ይመፅእ ክትብሎ፣ ግን sometimes it's not ኣገዳሲ እንድሕር ኣለካ እንድሕር ፈሊጥካዮ ሲ ብጣዕሚ of course ብመግብን ብገለ ነገራን ክትፈልጦ ኣለካ። ግን እቲ more important ወይ ከዓ እቲ ዘገድስ ነገር ከመይ ገይረ ፈሊጠ ነዚ ነገር እዚ ከመይ ገይረ manage ወይ ተኣሽሙ ገብሮ ኣለኒ፣ manage ክገብሮ ኣለኒ ወይ ከዓ how do you say ክከታተሎ ኣለኒ ማለት እዩ። Okay፣ ኩሉ ግዜ so ፈሊጥና እንድሕር ዝፈሊጥና ከዓ ኩሉ ግዜ summer እንድሕር ተኣሽሙ ስጋዕ summer ትፅበ ዲኻ ን summer ready ክትከውን? No፣ ቅድሚ summer ምባሉ፣ right? ስጋዕ 100 ክበፅሕ እንድሕር ሎምካ ስጋዕ 100 ዲግሪ ድኸውን ዲኻ ትፅበ እቲ sunscreen ዲ ዋላ ዝኾነ ነገር ከተብል፣ right? The same thing winter ከዓኒ ስጋዕ እቲ ሕማቕ ድኸውን ዲኻ ትፅበ? ቅድሚ ሕማቕ ምዃኑ control፣ yeah፣ ቅድሚ ሕማቕ ምዃኑ ኢኻ ትደላደ፣ right? Ready ትኸውን። The same thing ናይ ኣእምሮ ፀገም ወይ ናይ ካልእ ከምቲ ዝበልናዮ ከዓኒ ቅድሚኡ ምብፃሕና እዚ ኩሉ ክንብል ኣለና። ከምዚ tool box ዝበልናዮ ቅድሚ ሕጂ ከምኡ ጌርና ክንዳላደ ኣለና፣ ready ክንከውን ኣለና፣ right? ስለምንታይ ሽዑ ምስ መፀ ካብኡ ቢልና ክንብል ማለት ክንጥቀመሉ ንኽእል ኢና። Exactly. Thank you, Shisha. Yes, thank you. So ሓንቲ ነገር ንፈልጦ ንኽእል ንፈልጦ ዘለና ናይ ኩሉ ኢና፣ we're talking about ናይ mental health crisis ወይ ከዓ ዝኾነ ናይ ኩሉ ኢና ሎማዓንቲ ንዛረብ ዘለና። Okay፣ so ሓደ ነገር ክንፈልጦ ዝግባኣና ከም ዝበልኮ ኩሉ ነገር season ኣለዎ ወይ እዋን ኣለዎ። Okay፣ ካልእ ከዓኒ we have to learn ክንመሃር ኣለና that ዓመት ዓመት ናይ ኣእምሮ ፀገም ዘለዎም ሰባት እንድሕር ፈሊጥና open እንድሕር ኮይና ማለት እዩ። Okay፣ ዘለዎም ሰባት ነቲ ፀገም ዘለዎም ተቋፃፂሮም ዓመት ዓመት ፅቡቕ ናብራ ፅቡቕ ህይወት ክነብሩ ከም ዝኽእሉ ክንፈልጦ ኣለና እዚ ማለት እዩ። Just because ሓደ ሰብ ናይ ኣእምሮ ፀገም ኣለዎ ተኣሽሙ you should not count him out. Okay, how would you, let me say something in here. Okay, how would you feel if I just told you guys ሕጂ ኣነሲ ናይ ኣእምሮ ፀገም ኣለኒ ተትብለኩም ሲ ብኸመይ? First of all ንሰብ ኣይንፈልጥና ናይ ኣእምሮ ፀገም ኣለዎ ድዩ ወይ የብሉን ኣይንፈልጥና፣ right? How would you be? Would you be surprised if I tell you ኣነስ ናይ ኣእምሮ ፀገም ኣለኒ እንድሕር ኢለኩም? How would you feel? How would you think about it? Okay, think about it. ኣነስ ናይ ኣእምሮ ኣነ ንባዕለይ ማለት እየ ናይ ኣእምሮ ፀገም ኣለኒ እንድሕር ኢለኩም ሲ how would you, what do you know? This changes everything, right? I'm able to work፣ ስራሕ ይሰርሐ፣ ትምህርቲ whatever ተሽሙ and functional፣ ደቂ ኣለውኒ፣ ሓዳር ኣለኒ። So how would you feel እንድሕር ናይ ኣእምሮ ፀገም ዘለዎ ሰብሲ ልክዕ ከምዚ ኣነ ዘለኽዎ? You would be like, wow፣ እዚ ኣእምሮ ፀገም ኣለዋ፣ right? But ከመይ ጌራ እዚ ትገብሮ ኣላ፣ right? We think, right? So that's what I want people to think. Just because somebody ናይ ኣእምሮ ፀገም ኣለዎ we should not count them out. ስለምንታይ? Because ኩሉ ግዜ እዋን ኣለዎ፣ right? Right? Think about it. Could be ንኩልና ክኸውን ይኽእል እዩ። If it's not me፣ ኣነ እንድሕር ደይኮንኩ ሓወይ፣ ሓፍተይ፣ ኣደይ፣ ኣቦይ or ጎረቤተይ፣ you know፣ ኣብ ስድራይ ወር ዓርከይ ክኸውን ይኽእል እዩ። Could be me, one of the person who's teaching here about mental health. Could be ዝኾነ ሰብ ክኸውን ማለት could be the doctor ትርእይዎ ዘለኹም፣ could be እቲ lawyer, it could be president ክኸውን ይኽእል እዩ። Anything, this could happen to anybody. Okay, so we have to ክንመሃር ኣለና። ዝኾነ ሰብ ናይ ኣእምሮ ፀገም ዘለዎ yes ተማሂሩ ሓዳሩ ክገብር ይኽእል እዩ። Okay፣ ቆልዑት ወሊዱ ክብል ይኽእል እዩ ኩሉ ነገር። Okay, he could be a president, he could be a doctor, he could be a lawyer, he could be actor ክኸውን ይኽእል እዩ። ብዙሓት ኣክተራት ንፈልጥ ኢና ምሽ? ብዙሓት ተዋስኦ ዝገብሩ፣ how do you say actor ኣብ ዓድና፣ ንፈልጥ ኢና፣ right? ወይ ፀሓፍቲ ደረሲ ብዙሓት። Okay፣ እዚ እንታይ ድብለና? ኩሉ ሰብ mental health ክህልዎ ይኽእል እዩ። Alright፣ ግን ከመይ ጌርና ንዕኡ ንቋፃፀሮ? Just ከምዚ ናይ ሽኮርያ፣ just ከምዚ ናይ ደም ታሽሙ ፃዕዲ ዝበልናዮ ከምኡ ጌርና ከመይ ጌርና ንከላኸሎ ወይ ንቋፃፀሮ እዩ ተኣሽሙ። እቲ ዳይግኖሲስ ወይ እቲ ሕማም ኣይኮነን እቲ ተኣሽሙ ዘብለካ። ኦኬ? ትቋፃፀሮ ኣለኻ ዶ? Are you controlling it or is it controlling you? እስኻ ዲኻ ኮንትሮል ትቋፃፀሮ ዘለኻ ነቲ ሕማም፣ or እቲ ሕማም ድዩ ዝቋፃፀረካ ዘሎ? That's the question that we need to ask. Not እዚ ሕማም ኣለዎ፣ not bipolar ኣለዎ፣ not depression ኣለዎ፣ not schizophrenia ኣለዎ፣ not እዚ ኣለዎ። No፣ እቲ ሕማም ድዩ ነቲ ሰብ ዝቋፃፀሮ ዘሎ ወይስ እቲ ሰብ ነቲ ሕማም ተቋፃፂርዎ ኣሎ? Alright, that's the first thing that we need to ተኣሽሙ። ካልእ እቲ ዳይግኖሲስ ገለ እሱ እቲ ንትምህርቲ ንዓኻ እምበር እሱ ኣይብልኒ። ኦኬ? መጀመርያ እሱ ዝገበርዎ፣ እቲ ዳይግኖሲስ ዝገበርዎ፣ የስ፣ ነቲ ሰብ ክመሃር፣ but also ነቶም ኢንሹራንስ ሰባት ማለት እዩ፣ ነቶም ናይ ኢንሹራንስ እዚ ዳይግኖሲስ ኣለዎ ኢልካ ትነግሮም ብኡኢታት ማለት እዩ፣ ናይ ክፍሊት ናቱ ክብልን ገለ ማለት እዩ። ኦኬ? Okay, we'll talk about that በረኸት later. ሎማዓንቲ ናይ ተኣሽሙ እዩ። So you know what I mean? So እሱ እዩ ዘድሊ ማለት እዩ። Not እቲ እንታይ ዓይነት ሕማም ኣለዎ ገለ ዘይኮነ፣ እቲ ሰብ እቲ can he function? ፋንክሽን ክገብር ይኽእል ድዩ? ክቋፃፀሮ ይኽእል ድዩ ነቲ ሕማም? Whether it's diabetes or ናይ ተኣሽሙ ማለት እዩ። እዚ ክንፈልጦ ኣለና ማለት እዩ። ኦኬ? ብዙሓት ሰባት ንፈልጥ ኢና፣ ኣክተራት ዝኾኑ ናይ ተኣሽሙ፣ ናይ ኣእምሮ ሕማም ዘለዎም፣ ራይት? ብዙሓት ንፈልጥ ኢና። ጸሓፍቲ ዝኾኑ፣ ፕሬዚደንትታት ከማን ብዙሓት ንፈልጥ ኢና፣ ራይት? ብዙሓት just ናይ US ፕሬዚደንት ብዙሓት ንፈልጥ ኢና፣ right? So that's what I'm saying. ድኾነ እቲ ናትካ ድሌትካ፣ እቲ ናትካ ክትኮኖ ትኽእል፣ ክትከውን ትኽእል ኢኻ። It doesn't matter ናይ ኣእምሮ ጸገም ኣለካ ድዩ የብልካን። እቲ ግን ክትቋጻጸሮ ትኽእል፣ እቲ ተቋጻጺርካዮ ኣለኻ ዶ ወይ እሱ እዩ ተቋጻጺርካ ዘሎ? እቲ ትሕቶ ማለት እዩ፣ right? ብናይ ኩሉ ኢና ንዛረብ ዘለና፣ the same thing. Anxiety፣ እቲ ንዛረበሉ ዘለና ሎማዓንቲ ናይ ኩሉ እዩ። Anxiety ዋላ እንድሕር ጌርካዮ፣ እቲ anxiety ድዩ ተቋጻጺርካ ዘሎ ዋላ እስኻ ኢኻ ተቋጻጺርካ ዘለኻ ንanxiety? ንኩሉ ድምልስ እዩ እዚ። It doesn't matter ብዛዕባ ምንታይ ሕማም ንዛረብ ኣለና፣ ንኩሉ እዩ። Alright? Hi ወልዱ፣ welcome. Hi ኣብርሃም፣ welcome. ብዛዕባ ኢና ንዛረብ ዘለና። So ከምቲ ዝበልናዮ እዞም ሳይናት መጀመርያ ክንምሃር ኣለና፣ ኦኬ? እዚ ከዓኒ ነቶም ኣብ ወፃኢ ዘለና especially፣ ኦኬ? ብኸመይ ጌርና ፈሊጥና፣ ብኸመይ ጌርና ተኣሽሙ ሓገዝ ንረክብ፣ ነቶም ምስ እቶም ሕማም ዘለዎም ወይ ናይ ኣእምሮ ጸገም ዘለዎም ከዓኒ ከመይ ጌርና ኣብቲ ክራይሲስ እንድሕር በጺሖም ሲ ከመይ ጌርና ሓገዝ ከም ዝረኽቡ ንብሎም ማለት ናብኡ ንወስዶም ማለት እዩ። ኦኬ? መጀመርያ፣ it's very፣ ንዓይሲ it's very ተኣሽሙ፣ it's very፣ what do I say? Not surprise፣ ግን ብዙሓት ሰባት፣ especially ኣብ ዩሮፕ ዘለኹም፣ ኣብ ካናዳ ዘለኹም፣ ከምዚ ኩሉ ግዜ ዝብለኩም፣ ዋላ ናይ ነጻ ተኣሽሙ ኣብዚ ዓዲ ይነግረኩም እየ ኩሉ ግዜ፣ ነጻ ዝበሃል የለን። ብዙሕ ተኣሽሙ you pay፣ ብዙሕ ገንዘብ ኢኻ፣ ግን ኣነ ክሰምዕ ከለኹ ኣብ ዩሮፕ ድዩ ዋላ ተኣሽሙ ኣብ ካናዳ ብዙሓት ሰባት ነብሶም ይቐትሉ፣ ተኣሽሙ ሓገዝ ከይረኽቡ ክሰምዕ ከለኹ ብጣዕሚ እዩ ደብለኒ። ስለምንታይ? እቲ ትምህርቲ ዘይምህላው እዩ ዝቐትለና ዘሎ። እቲ ትምህርቲ ዘይምህላው እዩ ዝቐትለና ዘሎ። እምበር if you can go ናይ ርእሲ ሄዴክ ኣለኒ ኢልካ ናብ ዳክተር እንድሕር ትኸይድ ኮንካ፣ ናይ ሽኮርያ ኣለኒ ኢልካ እንድሕር ትኸይድ ኮንካ፣ እሞ ኸዓ ተኣሽሙ ኣለካ፣ እሞ ኸዓኒ ፍሪ፣ ነጻ እንድሕር ኣለካ ናይ ሕክምና ሲ፣ ስለምንታይ ከይድና፣ ሄይ፣ ኣይ፣ ከምዚ ተሰማዕኒ ኣሎ ወይ ጸቕጢ ተሰሚዕኒ ኣሎ ወይ ከምዚ፣ ዋላ sometimes ክንዛረቦ እውን ደሸግር እዩ፣ ምሽ? ዋላ because ብዙሕ ስለ ፍሉጥ ደይኮነ ዋላ ክንዛረቦ ተኣሽሙ። ግን እንድሕር ኢልካዮ ነቲ ዳክተር፣ ነቲ GP፣ ዋላ ኣብ ዩሮፕ እንድሕር ኣለኹም፣ GP or general practitioner፣ እቲ ዳክተር፣ anyway፣ ሬጉላር ዳክተር፣ ሓኪም እንድሕር ከይድካ፣ ንዑ እንድሕር ኢልካዮ፣ I don't know፣ ኣይፈልጦን እየ፣ ግን ከም ዝስማዓኒ ኣሎ፣ ዋላ ክድቅስ ኣይክእልን እየ፣ ወይ too much ሙሉ መዓልቲ ደቂሰ ውዕል ኣለኹ፣ ከምዚ መግቢ ኣብይኒ ኣሎ፣ ከምዚ እቲ ናትካ ዝስማዓካ ዘሎ እንድሕር ነጊርካዮ፣ ናብቲ ድበጽሕ next person ከብሉኻ ይኽእሉ እዮም ማለት እዩ፣ right? ግን ጸገምና ክንዛረብ ኣለና፣ right? እታ ጸገምና ክንዛረብ፣ ጸገምና እንድሕር ዘይተዛረብና፣ that's it። ብኸምኡ ኢና ናብ ሕማቕ ንብል ዘለና ማለት እዩ፣ okay? So, you don't think ትምህርቲ ዘይምህላው? I feel like ትምህርቲ ዘይምህላው እዩ። ስለምንታይ? Because እንድሕር ትምህርቲ እንድሕር ኣለና ሲ፣ why not? ስለምንታይ ንኸይድ ኢና? ስፔሻሊ እንድሕር ተኣሽሙላ። Let's see. Yeah, so እንድሕር ፈሊጥናዮ እዚ ሲ ክንነግሮም መጀመርያ ትኸይድ ነቲ ጀነራል ፕራክቲሽነር፣ የንብብ ኣለኹ፣ ነቲ ጀነራል ፕራክቲሽነር ወይ ከዓ ነቲ ዶክተር ከም ዝስማዕኒ ኣሎ፣ ብኸመይ ሓገዝ ክረክብ ይኽእል? ኦኬ፣ ንሶም ከዓኒ ናብ ኣማኸርቲ ወይ ናብ ሳይካትሪስት ናይ ሜዲኬሽን እንድሕር ደድለ ኮይኑ። By the way, ናይ ሳይካትሪስት just because ከይድካ ኢኻ ናብ ሳይካትሪስት፣ ነዞም ናይ ተኣሽሙ ማለት እዩ፣ እዞም መድሃኒት ድብሉ just ከይድካ ኢኻ ማለት መድሃኒት ክቡኻ እዮም ማለት ኣይኮነን። ኦኬ፣ ካንሰልት ምስኦም ትገብር፣ ትመኻኸር ማለት እዩ። ከምዚ ይስማዓኒ ኣሎ ገለ ትብል። ኦኬ፣ ግን it doesn't mean መድሃኒት ኩሉ ግዜ ሂቡኻ እዮም። ወይ ኣዕረፍ ክብሉኻ ክእሉ፣ ወይ ነዚ ሰብ እዚ ተዛረብ ክብሉኻ ክእሉ። ከምዚ ፍርሒ ከዓ ኣሎ፣ ፍርሒ ኣሎ ኩሉ ግዜ። ኦኬ፣ so እዚ ክንብሎ ማለት እዩ። መጀመርያ ግን እቲ ትምህርቲ እዩ ክንምሃር ኣለና። ዋላ እቲ ዶክተር እንድሕር እዚ ሕማም ኣለካ ኢልካ፣ what do you do? እንድሕር ሽኮርያ ኣለካ ኢልካ፣ ዲፕሬሽን ኣለካ እንድሕር ኢልካ፣ ኤንግዛይቲ ኣለካ እንድሕር ኢልካ፣ እቲ ሽም እንድሕር ኣቢልዎ እንታይ ክንገብር ኣለና? ናቱ ብዛዕባ እቲ ዝበሉና ክንመሃር ኣለና። ከመይ እዩ እዚስ ሓቂ ኣብ ነብሰይ ይረአ ኣሎ ድዩ እዚ? ኦኬ፣ that's why ትምህርቲ ንህብ ዘለና ኣብዚ። ኦኬ፣ depression is not well known in our community. Yeah, ኣይፍለጥኒ። That's why እዚ ትምህርቲ ንህቦ ዘለና። ብዓቕመይ ኣነ እዚ ትምህርቲ ይብል ኣለኹ ማለት እዩ። So እንድሕር እዚኢታት ኣሎ ክንፈልጦ ኣለና። እንድሕር ፈሊጥና ኣሎ ድዩ ብዚ ነብሰይ? Of course ኩሉ ግዜ እና ኩሉ ተኣሽሙ ንካልእ ሰብ እውን ክንዛረብ ኣለና፣ ሚኒንግ ንዶክተር ማለት እዩ። ባዕልና ንነብስና ዳይግኖስ ክንገብሮ የብልናን። So ከምኡ ክንገብር ኣለና ማለት እዩ። Alright፣ ኩሉ ግዜ yes, thank you, you are your own ሓኪም። መጀመርያ እንድሕር ተማሂርካዮ እዚ ሓቂ እንድሕር ኮይንካ ምስ ነብስኻ ማለት እዩ። If you're true with yourself, thank you, ma'am. እንድሕር ምስ ነብስኻ ሓቂ ኣለኻ፣ ዋ እዚ ስማዓኒ ኣሎ፣ ኦኬ፣ እዚ ተኣሽሙ ኢልካ መጀመርያ፣ because ኣነ እዚ ሕማምካ ክብለካ ኣይክእልኒ። እስኻ ምስ ነገርካኒ ከምዚ ድስማዓኒ፣ ከምዚ ይስማዓኒ ምስ በልካኒ፣ or እቲ ዳክተር ምስ በልካዮ እዚ ሕማም እዩ ድብለካ ድኽእል እምበረ፣ ኣነ እቲ you know ትስእ ኢለ እንድሕር መፂኻ ንዓይሲ እንድሕር ርእይ ኣቢለካ ኦ እዚ ሕማም ኣለካ ኢለ ክልጥፈልካስ ኣይክእልኒ። እንታይ ዘረባ፣ we have to have ዘረባ ክልቴና ክህሉ ኣለዎ ማለት እዩ። ተዘራሪብና ከም ዝስማዓኒ ኢልና፣ ኦኬ፣ ከምዚ ይመስል ኣሎ እሞ እዚ እስከ ንፈትን ንብል ማለት እዩ። ኦኬ፣ so ኩሉ ግዜ we have to ክንዛረብ ኣለና። ምስ ተዛረብና ከዓኒ ከምዚ ሕማም እዩ ዝመስል ዘሎ ንሕና ብዛዕባኡ ኢንቨስቲጌት ንብል፣ ንምሃር ብዛዕባኡ ተማሂርና ኣሎ ድዩ እዚ? ኦኬ፣ እንድሕር sounds like ከምኡ እዩ ንዓይ ደለኒ ማለት እዩ ኢልካ፣ ካብኡ ከዓ ከመይ ገይረ ክሕክሞ ኣለኒ፣ ከመይ ገይረ ክከናኸኖ ኣለኒ ኢልና ነቲ ናይ ክንክን ከዓ ክንምሃር ኣለና። ሽዑ ከምቲ ዝበልክዎ ሲዝን ኣለዎ፣ እዋን ኣለዎ። ኦኬ፣ so ኩሉ ግዜ ከዓ the same ኣይትገብርን ኢኻ። ናይ ሜንታል ሄልት ታሽም ከም ዝበልክዎ እዋን ኣለዎ። ኦኬ፣ so ሳድ ክኸውን ከለኹ ወይ ጭንቀት ክብል ከሎ ከመይ፣ ወይ ከዓ እንድሕር too much ከምዚ ናይ ባይፖላር ንብሎ ዘለና እንድሕር ሃይፐር ይኸውን ኣሎ ኩሉ ነገር እንድሕር፣ እንታይ ክገብር ኣለኒ ኢልና ኩሉ ግዜ ፕላን ክንገብር ኣለና። ፕላን እንድሕር ኣለና ኩሉ ግዜ ኣይንወድቕን ኢና። ኦኬ፣ እንድሕር ፕላን ንዊንተር፣ ንሳመር፣ ንፎል፣ ንስፕሪንግ እንድሕር ፕላን ጌርና ኣብኡ ምስ ዘበልና we're ready፣ ready ስለ ዝኾንና we'll be okay, right? So the same thing ከዓ ነዚ። ኦኬ፣ that's why እንድሕር ናብታ ኣሽሙ ሰዲዶምና ማለት እዩ፣ ናብ ድምልከቶ ኣካል እንድሕር ሰዲዶምና ወይ ናብ ዳክተር እንድሕር ኣቢልናዮ ብኸምኡ ይምህሩና ማለት እዩ። ኦኬ፣ ነቶም ቃታ ድበልናዮ ቅድሚ ሕጂ ነቶም ትሪገርስ ይነግሩና። ኦኬ፣ ኣብዚ ቦታ እንድሕር ኣለኹ ከምዚ ይስምዓኒ፣ ወይ ናይ ምሸት ድዩ ናይ ንግሆ ድዩ ወይ you know what I mean? እዚ ኩሉ ነገር ክንፈልጦ ኣለና። እዚ ምስ ፈለጥናዮ ከዓኒ ከመይ ጌርና ንዑ ማኔጅ ክንገብሮ ኣለና። ኦኬ፣ ከም ዝበልናዮ ከመይ ጌርና ክንቋፃፀሮ ኣለና። እሱ ከይተቋፃፀረና ዋላ ናይ ሕርቃን፣ እቲ ሕርቃን እንዲ ተቋፃፂርና ደሎ ወላ ንሕና ተቋፃፂርና ኣለና ነቲ ሕርቃን ማለት እዩ። ኩሉ ንብሎ ዘለና ኣብቲ ኩሉ ተዛረብናሉ ሕማማት ዓይነት ክነእትዎ ንኽእል ኢና። Not only ናይ ኣእምሮ፣ ዋላ ናይ ደም ብዝሒ፣ ዋላ ናይ ታእሽም ዝበልናዮ፣ ናይ ሽኮርያ ዝበልናዮ ማለት እዩ። ኦኬ፣ ንኩሉ እዩ ዘብል ማለት እዩ። ኦኬ፣ so ኩሉ ግዜ ፕላን ንምግባር is number one ከብለና ድኽእል ማለት እዩ። ንፈልጦ ኣለና፣ ፈሊጥና ከዓኒ ፕላን ክንገብር ኣለና ማለት እዩ። ኦኬ፣ ሻፒን that could be ሻፒን ንባዕሉ ናይ ናቱ ተኣሽሙ ክኸውን ይኽእል እዩ። So you have to be careful. ተኣሽሙ ይኮነ ናቱ ይኮነ፣ but yeah፣ እንድሕር እሱ ደብለካ ኮይኑ፣ of course ሻፒንግ ከይድካ ገንዘብ ብዙሕ እንድሕር ተጥፍእ ኣለካ፣ then that's another symptom እዩ፣ ናቱ ተኣሽሙ እዩ። So እቲ ክንብሎ ኣለና ማለት እዩ፣ ክንፈልጦ ኣለና። እቲ ሳይን ወይ እቲ ሲምፕተም ንብሎ ዘለና፣ እቲ ናቱ ተኣሽሙ ምልክታት ክንፈልጦ ኣለና። Okay, yeah, that's fine. ኩሉ ግዜ ሓንቲ we have to take care of ourselves። ነብስና ክንከናኸን ኣለና። ባዕልና እንድሕር ዘይተኸናኸንናዮ ካልእ ሰብ፣ ከም ዝበልክዎ ኩሉ ግዜ ካልእ ሰብ ክከናኸነልና ኣይክእልን። ኣነ ክከላኸለልኩም ኣይክእልን፣ ዳክተር ክከላኸል ኣይክእልን እዩ። ነብስኻ ባዕልኻ ኢኻ ክትከላኸላ ትኽእል። እዚ ከዓ መብዛሕትኡ ግዜ ናባይ እንድሕር መፂኹም ወር ናብ ካልእ እንድሕር ከድኩም፣ እሱ እዩ መጀመርያ ንምህር፣ ከመይ ጌርና፣ ከመይ ገይሩ እቲ ሰብ ነቲ ነብሱ ክከላኸል ክኽእል ከም ተኣሽሙ ማለት እዩ። I like that. I see you. So ከምኡ ክነብላን ማለት እዩ። Okay, so let's talk about ናብቲ ክራይሲስ ማለት እዩ። Okay, እዚ ኩሉ እንድሕር ኣቢልናዮ፣ እዚ ኩሉ እንድሕር ፈሊጥና ኣለና፣ especially እንድሕር ናይ ኣእምሮ ፀገም ዘለዎ ሰብ እንድሕር ፈሊጥና ኣለና። By the way፣ መብዛሕትኡ ግዜ እዚ ሕቶ ድብሎ ማለት እዩ፣ እዚ ሕቶ ድረኽቦ ማለት እዩ። ሰብ ኩሉ ግዜ ይሰደለይ፣ ከምዚ ሰብ ኮይኑ ኣሎ እሞ ከመይ ጌርና ንሕግዞ? ኩሉ ግዜ እዚ ሕቶ ኣሎ። እዚ ከዓኒ ነቶም ብናይ ኣእምሮ ፀገም ተጠቃዕና ጥራሕ ደይኮነ፣ ነቶም ንዓኣቶም ነቶም ሰባት ተጠቂዖም ዘለዉ ንሕግዝ ከላ እዩ ማለት እዩ። ንኩልና እዩ እዚ። Okay፣ ስለምንታይ ብቐዳማይ ተዛሪብና ነርና። ሓደ ሰብ እንድሕር ካብ ገዛና እንድሕር ሓሚሙ ኣሎ፣ ተጠቂዑ ኣሎ፣ ኩልና ናይ ኩልና ነገር እዩ እዚ። ኩልና ክንመሃሮ ኣለና፣ right? እቲ ሰብ እቲ ክሓምም ከሎ ከመይ ጌርና ኢና ንሕና take care ንገብሮ ክንመሃሮ ኣለና። እንድሕር ደይተማሃርናዮ፣ then ኩልና ኣብ ክራይሲስ ኢና ክንከውን ማለት እዩ፣ right? So እዚ ሕጂ እዚ ኩሉ እዋን ድበልናዮ እንድሕር ደይፈለጥናዮ ኣለና፣ እንድሕር እቲ ናይ ኣእምሮ ፀገም ከዓኒ ሪከረንት እንድሕር ክኸውን ኣሎ፣ okay፣ እንታይ ንገብር? ኣብ ክራይሲስ እንድሕር በፂሕና ሲ ከመይ ጌርና ተኣሽሙ ንከላኸሎ ማለት እዩ? Okay፣ መጀመርያ ፕላን ክንገብር ኣለና ዋላ ንክራይሲስ። Okay፣ እንታይ እቲ ሰብ እንታይ ክኸውን ከሎ እቲ እዋናት ከነላልዮ ኣለና። Okay፣ እቶም ስድራ፣ ዋላ እቶም ስድራ ምስቲ ሰብ ዝነብሩ ዘለዉ ወይ ሩሜት ዋላ ክንብል ንኽእል ኢና። ምስ ታሽም ሩሜት ድኾነ፣ ዓርኪ ድኾነ፣ ኩሉ ኣዕሩኽትን በዚሖም ብዙሓት ትሰዱለይ ኣለኹም። ኣብዚ ዓርከይ ከምዚ ኮይነ ከመይ ገይረ ክሕግዞ ኢልኩም ትሰዱለይ ብዙሓት ኣለኹም። እዚ ከዓኒ we have to know መጀመርያ እቲ ሳይን ክንፈልጦ ኣለና፣ እቲ ምልክታት። Okay፣ እቲ ሰብ እቲ ከም ዝበልክዎ ጥዑይ ኮይኑ ክነብር is ብጣዕሚ ኩሉ ግዜ ተኣሽሙ እዩ። ጥዑይ ኮይኑ ክነብር ይኽእል እዩ፣ ትርእዮ ኢኻ። ክሓምም ከሎ እቲ ሳይን ክንሪኦ ኣለና። እዚ ሰብ እዚ መጀመርያ ኣነ ድብል ድቃስ፣ ድቃስ እንድሕር ደይደቀስና ኩሉ ግዜ እንታይ ክኸውን? ነብስና ይርበሽ እዩ። ርእስና ስለ ዝርበሽ ከዓ መብዛሕትኡ ግዜ ድቃስ ክንድቅስ ዘይንኽእል፣ right? So እንድሕር እቲ ሰብ እቲ ደይድቅስ ኣሎ፣ okay, right, that's one sign። ሓደ ምልክት እዩ። ሰብ እንድሕር ድቃስ ዘይድቅስ ኣሎ ሓደ ምልክት እዩ ማለት እዩ፣ right? እዚ ከዓኒ not only ናይ ኣእምሮ ፀገም ደለዎ ጥራሕ ደይኮነ፣ ንዝኾነ እንድሕር ድቃስ ደይደቀስናስ እንታይ ንኸውን፣ right? ፋንክሽን ክንገብር ብጣዕሚ ሃርድ እዩ። ስለዚ ክንፈልጥ ኣለና። Okay፣ እዚ ሰብ እዚ ጠባዩ ይቕየር ኣሎ ድዩ? ፃርፃር ይብል ኣሎ ድዩ ከም ድበልና ቅድሚ ሕጂ? ወይ ካብ ገዛ ምውፃእ ይኣብል ድዩ? ካብ ገዛ ክወፅእ ፀገም ኣለዎ፣ ንምስ ሰብ ክኸውን ክሕወስ ይብል ኣሎ፣ ይፅግሞ ኣሎ። ወይ ፓራኖይድ፣ remember ብዛዕባ ፓራኖይድ ተዛሪብና ኣለና። ኩሉ ሰብ against me፣ ከምዚ ኩሉ ሰብ ብተኣሽሙ against ደድሕሪኡ ደሎ ወይ ከዓ ኩሉ ሰብ ኣንፃሩ ድኸውን ኮይኑ ይስምዖ፣ right? Especially ሰብ ክሓምም ከሎ ከምኡ ኮይኑ እዩ ዝስምዖ። No፣ ዋይ ኩልኹም ኣንፃረይ ትኾኑ ገለ ኢሉ እዩ ደብል ማለት እዩ። Okay፣ so ከመይ ጌርና ነዚኦም ክነብል ኣለና? ኣብቲ ሕማቕ እንድሕር በፂሖም ሲ ከመይ ጌርና ሓገዝ ክንረክብ ኣለና? Okay፣ መጀመርያ ንዓኣቶም ንሓቶም ማለት እዩ። Okay፣ ከምዚ ይርኢ ኣለኹሞኒ ሓገዝ ንርከብ፣ ሓገዝ እስከ ንኸይድ ንሕተት ኢልና ክንዛረቦም ኣለና። Okay፣ መብዛሕትኡ ግዜ ኣብ ሕማቕ እንድሕር በፂሖም ሓገዝ ኣይደልን እየ ክብሉ እዮም። Okay፣ that's why ሓሚምና ንብል። እንድሕር ሰብ ሓሚሙ ኣሎ ንሓገዝ ኣየድልየንን እዩ ክብለካ፣ right? So ኣብኡ እንድሕር በፂሕና ኣለና እንታይ ክንገብር ኣለና፣ right? እንድሕር ከምኡ ኮይንና there's steps ክነብሎ ንኽእል። Okay፣ there's steps ክንወስዶ ንኽእል። Alright፣ መጀመርያ ኩሉ ግዜ እቲ ተኣሽሙ ዘሎ ክንነግሮም ኣለና። Alright፣ ኩሉ ግዜ እቲ ኦፕሽንስ ኩሉ ግዜ ክንብሎም ኣለና። ሄይ፣ ባዕልኻ ክትከይድ ትኽእል ኢኻ፣ because I'm worried። ኣነሲ ብዛዕባኻ ተሻቒለ፣ ከምዚ ተሻቒለ ኣለኹ። ኦኬ፣ so ባዕልኻ ክትከይድ ትኽእል ኢኻ ናብቲ ሕክምና፣ ንኸይድ ናብ ሕክምና። እንድሕር ሕክምና ደይከድካ ከዓኒ ካልእ እውን፣ because worry ስለ ዝኾነ፣ especially እንድሕር ሰብ፣ especially ኣብ ክራይሲስ እንድሕር በፂሕና፣ እንድሕር ሰብ ነብሰይ ክቐትል እየ፣ ከምዚ ኣብ ዩሮፕ ንሰምዖ ዘለና ብዙሕ፣ ነብሰይ ክቐትል ይመፀኒ ኣሎ እንድሕር ኢልካ፣ ወይ ሰብ ክሃሲ እየ ይመፀኒ ኣሎ እንድሕር ኢልካ ሰብ፣ እዚ እቲ ሪስፖንሲቢሊቲ ወሲድካ ኩሉ ግዜ you have to action ክንወስድ ኣለና ማለት እዩ። ኦኬ፣ እንድሕር ከምኡ ኢልካ፣ this is cry for help ማለት እዩ። ሓግዝኒ እዩ ድብል ዘሎ ሰብ ማለት እዩ። ኦኬ፣ ከምዚ እንድሕር ኢሉ ሰብ ኩሉ ግዜ ንዓ ተቢልና ናብቲ ዝከኣሎ ኣካል ክነብሎ ኣለና። ኦኬ፣ ንኺድ በል። ከይድና ኣታታ ኢኻ ሕሙም ዳኻ ገለ ደይኮኑ፣ ከይድና ናብ ኢመርጀንሲ ዲ ናብ ተኣሽሙ ሓገዝ ክንሓትት ኣለና ማለት እዩ። ኦኬ፣ and then more anxiety እሱ ሜሮን more anxiety እዩ፣ more anxiety። So ከምኡ ከነብል ኣለና ማለት እዩ። ኦኬ፣ ኩሉ ግዜ እንድሕር ሰብ ኦልሬዲ ሓሚሙ ነይሩ፣ it's always good idea ናቶም ዶክተርስ ክትፈልጦም፣ እቶም ናቶም ዶክተር ክትፈልጦም፣ እቶም ናቶም ነርስ ድዩ ዋላ እቶም ሶሻል ወርከር ምሽ ይብዎም እዮም፣ ኬስ ማናጀር ገለ፣ so ክትፈልጦም ኩሉ ግዜ ኣድላይ እዩ። ስለምንታይ ክሓሙ ከለዉ ቅድሚ ምሕማም እዩ። That's why ኩሉ ግዜ ፕሪቨንሽን ንብል። ኦኬ፣ thank you. Yes, I'm happily married. Thank you, Wintana. But እዚ ክንፈልጦ ኣለና። ስለምንታይ እሱ እንድሕር ፈሊጥናዮ፣ እቲ ሰብ ምስ ሓመ ንዓኣቶም ክንሕግዞም ምእንቲ ብኡ ማለት እዩ። ኦኬ፣ how about exactly? But መብዛሕትኡ ግዜ መብ ክሕግዙ ተኣሽሙ ምስ ሓመሙ no ሓገዝ ኣይደልን እዮም ድብሉኻ፣ right? ግን እሱ ከዓ that's a great ተኣሽሙ ሕቶ መብ። እሱ እንታይ ክንገብር ኣለና? There's different ways ክንሓትት ክንሓግዞም ንኽእል። Of course እቲ ናይ መወዳእታ እንድሕር ዓቕልና ፀይብና ማለት እዩ። I can tell you this from experience ማለት እዩ፣ personal experience ክዛረበኩም ይኽእል። ብዙሕ ግዜ ዋላ ምስ ናይ ክላየንት፣ ብክላየንት ድዩ ዋላ ብፋሚሊ ድዩ ኩሉ ነገር እዚ ደበልክዎ ማለት እዩ። እንድሕር እቲ ሰብ እቲ እንድሕር ሓገዝ ኣየድለንን ኢልካ እሞ ከዓ እስኻ ኣብ ሕማቕ ቦታ ከም ደሎ እንድሕር ፈሊጥካ፣ ወይ ነብሱ ክሃሰ እዩ ወይ ንኻልእ እውን ክሃሲ እዮም እንድሕር ፈሊጥካ፣ እንታይ ክትገብር ኣለካ? You can call ፖሊስ ክትፅውዕ ትኽእል ኢኻ። እቶም ፖሊስ ትፅውዖም ግን ዝተፈላለዩ ፖሊስ ኣለዉ ኣብዚ ዓዲ ኣሜሪካ ሕጂ። There's different ፖሊስ። ንዓቶም መጀመርያ ፖሊስ ክትፅውዕ ከለኻ ክትነግሮም ኣለካ፣ እዚ ሰብ እዚ ናይ ኣእምሮ ሕማም ኣለዎ ኢልካ ክትነግሮም ኣለካ። ስለምንታይ ሕማቕ ክኸውን ይኽእል እዩ እንድሕር ዘይነገርካዮም ከምኡ፣ because እንድሕር ሰብ ወላ especially remember እንድሕር ሰብ ዓው እንድሕር ሰብ ሓይሙ ኣሎ እንታይ ክገብር እዩ? ዓው ዓው ክብል እዩ። እሞ ከዓ ኣይከይድነ ኢሉ ዓው ዓው ገለ ክብል እዩ፣ right? So እንታይ ክንገብር ኣለና? ነቶም ፖሊስ እንታይ ክንገብር ኣለና? ቅድሚ ምምፅኦም ሄይ ከም ዘሎ እዚ ሰብ እዚ ኣይጓዳእን እዩ። ኦኬ፣ ክንደይ ግዜ ንብዙሓት ሰባት ነገርኩም እዚ ማለት እዩ። እዚ ሰብ እዚ ኣይጓዳእን እዩ፣ ግን ኣብዚ ከም ስለ ዘሎ ፈሪሕና ኣለና፣ ሓገዝ የድልዮ ንብል ምሽ። መብዛሕትኡ ግዜ ኣብዚ ዩናይትድ ስቴትስ ሕጂ ኣብ ኣሜሪካ CIT ዝበሃሉ ኣለዉ። ከምዚ እንታይ ይበሃሉ? ክራይሲስ ኢንተርቨንሽን ዝበሃሉ ኣለዉ። ኦኬ፣ ክራይሲስ ኢንተርቨንሽን ቲም CIT ዝበሃሉ ኣለዉ። ናቶም ቴሌፎናት ኣብቲ ስቴት ናትኩም እንድሕር ኣቢልኩም ክራይሲስ ኢንተርቨንሽን ቲም ኢልኩም እንድሕር ፅሒፍኩም ቴሌፎናት usually ኣሎ ናቶም። እዚኦም ከዓ እንታይ እዮም? ፖሊስ part of እቶም ናይ ፖሊስ ከለውሲ ብናይ ኣእምሮ ፀገም ብናይ mental health crisis ንዕኡ ሃንድል ክገብሩ ትሬን ዝተገበሩ ማለት እዩ። ብዑ ተማሂሮም ከመይ ጌርና ንሰብ ናይ ኣእምሮ ፀገም ዘለዎ ከመይ ጌርና ንሕዞ ዝተምሃሩ ማለት እዮም። ነዞም ሰባት እዚኦም እንድሕር ደዊልናሎም ከምዚ ጌርና እንድሕር ኣለና ኩሉ ነገር ኣተሓሕዛን ተኣሽሙ ዝፈልጥዎ ማለት እዩ። ኦኬ፣ ብቐስ ገይሮም ነቲ ሰብ sometimes እቶም ፖሊስ ዓው ኢሎም እንድሕር ተዛሪቦም ገለ፣ እዚኦም ግን ትሬን ኮይኖም ከመይ ገይሮም ነቲ ሰብ ክዛረብዎ፣ ከመይ ገይሮም ናብቲ ዝደልዮ ሰብ ነገር ናብቲ ዝደልዮ ተኣሽሙ ቦታ። መብዛሕትኡ ግዜ ኢመርጀንሲ ብፖሊስ እንድሕር ከይድካ ኩሉ ግዜ ናብ ኢመርጀንሲ ኢኻ ትኸይድ ማለት እዩ። ናብኡ ከመይ ገይሮም መብፅሕዎ ይፈልጡ እዮም ማለት እዩ። ኦኬ፣ so ኩሉ ግዜ እዚ ክንፈልጦ ኣለና ቅድሚ ኣብኡ ምብፃሕና ዶ ቅድሚ ኣብ ክራይሲስ ምብፃሕና እንድሕር ተዳሊና። Because remember ናይ ኣእምሮ ፀገም እንድሕር ሓደ ሰብ ኣለዎ ኣብ ስድራና ንኩልና እዩ ተኣሽሙ፣ right? ንኩልና እዩ ድብለና። So ዋላ እሱ እንድሕር ኣብ ክራይሲስ ኣሎ፣ ንባዕልና ንሕና ኣብ ክራይሲስ ኢና ንኸውን። እንድሕር እዚ ፕላን ጌርናዮ ግን፣ ንሪኦ ኣለና ማለት እዩ። ሪመምበር፣ ተኣሽሙ ኣለዎ፣ ራይት? እቲ ሲዝን ኣለዎ። ትመፅእ ኣላ እዚኣ ንሪኣ ኣለና። It's pattern ኣለዎ። ዝኾነ ነገር፣ how do you say pattern? ተኣሽሙ ኣለዎ። ዝፍለጥ ሳይናት ኣለዎ። ኦኬ? So እቲ ሳይን፣ እቲ ፓተርን እንድሕር ትሪኦ ኣለካ ኣብቲ ሰብ እዚ፣ oh, we have to get ready፣ ከምዚ ነገር ንርኢ ኣለና ትብል፣ right? ከምኡ ተብል ከለኻ you have to get ready። ከምዚ ናይ ሳመር ድዩ፣ ናይ ዊንተር ድዩ፣ ዋላ ናይ ሽኮር፣ you have to get ready። So ነዚ ሰብ እዚ ደዊለ ከብሎ ማለት እዩ። እቲ ናቶም ዳክተር ድዩ? By the way፣ ጥዑይ ከሎ እቲ ሰብ ከይሓመመ ከሎ፣ ኣብቲ ተኣሽሙ ከይበለ ከሎ፣ እቲ ናቶም ናይ ዳክተር፣ እቲ ናቶም ናይ ሶሻል ወርከር ዝበልናዮ ክንሕዞ ኣለና። ስለምንታይ? እቲ ሰብ ጥዑይ ከሎ ክበካ እቲ ኢንፎርሜሽን ማለት እዩ። ዳሕራይ ሕማም የብለይን ኢሉ ክኸልኣካ ክእል እዩ፣ right? Okay? ዳሕራይ እንድሕር ፈሊጥና ዝፀኒሕና፣ ሄይ፣ ከም ዝኸውን ኣሎምኒ። So ብሓደ ምስቶም ቲም ኮንካ ማለት እዩ፣ ምስቶም ናይቲ ሰብ ቲም፣ ዶክተር ድዩ ተኣሽሙ ኮንካ፣ ብሓንሳብ ኮንካ ዲሳይድ ትገብር ማለት እዩ። Okay? So እዚ ብጣዕሚ ኢምፖርታንት እዩ ክንፈልጦ፣ especially when we're dealing ምስ ፖሊስ ክንብል ከለና ማለት እዩ። ክንፈልጦ ኣለና፣ ኩሉ ግዜ ክንነግሮም ኣለና ማለት እዩ። Okay? But ኩሉ ግዜ እቲ ሰብ ድሓመመ ከዓ፣ ወር ናይ ኣእምሮ ፀገም ዘለዎ፣ ኣብቲ ሲዝን ናይ ሕማም እንድሕር ንመፅእ ኣለና፣ we have to take responsibility and say፣ ነቶም ኣዕሩኽትና ድዮም ክንነግሮም ኣለና፣ ከምዚ ዝስምዓኒ ኣሎ እሞኒ፣ ሓገዝ የድልየኒ እዩ። ኦኬ? ሓገዝ የድልየኒ እዩ። ከምዚ ይስምዓኒ ኣሎ እሞኒ፣ ናብ ዳክተር ባ ውሰደኒ። Sometimes ተኣሽሙ ክንከውን ንኽእል ኢና፣ right? ናብ ዳክተር ውሰደኒ ኢልና፣ እታ ሪስፖንሲቢሊቲ ናትና ክንሓትት፣ right? What do we say? Ask and you shall receive. እንድሕር ደይሓተትና፣ እንድሕር ናክ ደይገበርና ክኽፈት ኣይክእልን እዩ። እንድሕር ደይሓተትና ክንብል ሪሲቭ ክንገብር ኣይንኽእልና። So responsibility ናትና ሓቲትና፣ ከምዚኣ ኮይነ ኣለኹ እሞኒ፣ ናብቲ ሓገዝ ዘለዎ ቦታ ኣብፅሓኒ ወይ ተኣሽምልካ ክትሓትት ናትና ተኣሽም ማለት እዩ። Okay? It's important to keep, yes, it is very important. ናይ family history ብጣዕሚ፣ that's why ኩሉ ግዜ ይብል family history፣ ናይ ፋሚሊ ናትካ፣ ናይ ስድራኻ ታሪኽ፣ okay? ታሪኽ ናይ ተኣሽም መብዛሕትኡ ግዜ ሓበሻ፣ by the way፣ ኣይንፈልጦን ኢና፣ right? ያ፣ ከምዚ maybe diabetes ገለ ክንፈልጥ ንኽእል ኢና፣ ናይ ሽኮርያ ገለ፣ ናይዚ ናይ ኣእምሮ ፀገም ገለ ግን መብዛሕትኡ ግዜ ንፈልጦን ኢና። Okay? ፍሉጥ ደይኮነ ክኸውን ይኽእል እዩ። Sometimes ከዓ denial ክኸውን ይኽእል እዩ። But it's very፣ ብጣዕሚ፣ that's why I always say it's a blessing ክትፈልጦ እሱ። እሱ እንድሕር ፈሊጥካዮ፣ I'm not saying, again, I'm not saying ፅቡቕ እዩ ሕማም ክህልወካ፣ no። ግን ፅቡቕ እንድሕር ፈሊጥካዮ እንታይ ኣሎ ኣብቲ ናይ ፋሚሊ ናትካ፣ because then ከመይ ጌርና ናብኡ ታሽም ፕሪቨንት ክንገብሮ ክንብልና፣ ዋላ እንድሕር ኣጥቂዕና እውን ካብ ብዙሕ ግዜ ዓመታት ምኻድ እንዳተበልካ እንዳተሰኣኻ፣ ዋ፣ እሞ ብዚ ነይሩ እዩ እሞ ኣብ ስድራይ ኣብ ገዛይ ቅድሚ ሕጂ ስለ ዝነበረ ከመይ ገይረ ንዑ ክከናኸኖ ኣለኒ ኢልካ ትብል ማለት እዩ። Okay? You don't have to repeat the same thing ማለት እዩ። ነቦኻ፣ ነዴኻ ድኾነ፣ ንሓውኻ፣ ንሓቦኻ፣ whatever, it doesn't matter። ግራንፓ ድዩ ነይሩ፣ ኣንቲ ናትካ ድያ ኮይና ነይራ ገለ፣ you don't have to repeat መመልሽካ እሱ። ካብኡ ተማሂርካ ክትብል ትኽእል ኢኻ ማለት እዩ። Okay? So ኩሉ ግዜ እዚ፣ ኩሉ ግዜ ናይ ስድራኻ ምፍላጥ ብጣዕሚ ተኣሽሙ እዩ። ኩሉ ግዜ ከምቲ ዝበልክዎ ከዓኒ እንታይ ክህልወና ኣለዎ? Tool box, right? Tool box እንታይ ይበሃል ኣብዚ ዓዲ? ከምዚ መሳርሒ ሳንዱቕ፣ right? መሳርሒ ሳንዱቕ፣ tool box። ከምዚ ክትነድቕ ከለኻ ምሽ ቦክስ ኣለካ፣ ከምዚ ሳንዱቕ ኣለካ ወይ ዋዝ ባኮ ኩሉ ነገር ተቐምጠሉ፣ right? ከምኡ ክህልወና ኣለዎ ናይ mental health ከዓ፣ ናይ ኣእምሮ ኩሉ ነገር፣ እቲ ዘድልየና ቴሌፎናት ዘለዎ፣ እቲ ዘድልየና ነገራት ዘለዎ፣ እቲ ሰብ ንዛረቦ ድዩ፣ ናበይ ከም ንኸይድ፣ ኣብቲ ግዜ ክንሓምም ከለና እንታይ ክንገብር ከም ዘለና። For example፣ እንድሕር፣ let's talk about ብዛዕባ ዲፕሬሽን እንድሕር ንዛረብ ኣለና፣ እንድሕር ብጣዕሚ ዲፕረስ ኮንካ ተኣሽሙ፣ ከም ዝበልናዮ ቅድሚ ሕጂ፣ fresh air፣ ካብ ገዛ ወፂኻ ፅቡቅ ኤር ክትብል፣ ወይ even like just ነብስኻ ምሕፃብ። ኩሉ ግዜ I always say ነብስኻ ዋላ ምሕፃብ፣ because ዋላ ኣይትተሓፀብ ይመፀካ፣ ግን እንድሕር ጌርካዮ እንታይ ይገብረካ? ፍሬሽ ይብለካ፣ right? ካልእ different ንሰብ ደዊልና፣ ንመን ሰብ ደዊልና ክንዛረቦ ከም ንኽእል፣ okay? And ኩሉ ግዜ ናይ crisis hotline number፣ እቲ ቴሌፎናት ናይ hotline ኣብኡ ንገብሮ። ስለምንታይ? Because ready ንኸውን ኣለና። እቲ tool box ምሽ ኣለና፣ ምስ ሓመምና ሽዑ ኦፕን ጌርና ካብኡ ንጥቀመሉ ማለት እዩ። ኦኬ፣ ግና ወይ ስጋዕ እቲ ክንሓምም ቅድሚ ምሕማምና እንድሕር ስሎ ኦፕን ጌርና ክንጥቀመሉ ንኽእል ማለት እዩ። ኤግዛክትሊ፣ ጂም፣ ኤክሰርሳይዝ ምግባር፣ ብዙሕ ከም መዝሙር ምባል፣ ሙዚቃ፣ ዳንስ ምግባር፣ ዲፍረንት ቲንግስ፣ ብዙሕ ነገር ከብለካ ድኽእል። ንኹልና ዝተፈላለየ ነገር፣ ንገሊኡ ሰብ ምፅሓፍ ዝስማዓካ ደሎ ኩሉ ተውፅኦ ትፅሕፎ፣ ንገሊኡ ሰብ ዲፍረንት ዮጋ ምግባር ወይ ሜዲቴሽን ምግባር ኣሎ፣ ሙዚቃ፣ ክላሲካል ሙዚቃ ምስማዕ ኣሎ። ንኩሉ ሰብ ዲፍረንት እዩ። Of course we have to make sure ኣብዚ ግዜ እዚ ከዓኒ ናብ ሰልፍ ሜዲኬሽን ቅድሚ ሕጂ ዝበልናዮ፣ ሪመምበር፣ ናብ ነብሰ ፍወሳ፣ ናብ መስተ ድዩ፣ ናብ ድራግ፣ you know፣ ናብ ድራግ፣ ናብዚ፣ how do you say፣ ናብ መስተን ናብ ዕፀ ፋርስ or ሓሽሽን ደይምኻድ ማለት እዩ። ስለምንታይ? እሱ ናይ ነብሰ ፍወሳ እዩ፣ ራይት? እሱ ነቲ ሕማም እዩ ማስክ ድገብሮ እምበረ፣ ኦኬ፣ ማስክ ድገብሮ ደሎ እምበረ ኣይብለናን እዩ ማለት እዩ፣ ኣይፍወሰናን እዩ። ዋላ ከምዚ መድሃኒት ከማን መብዛሕትኡ ግዜ ስጋዕ ነቲ ተኣሽሙ ንቋፃፀሮ፣ ንምሃሮ ከመይ ጌርና ከም ማኔጅ ከም ንገብሮ፣ ከመይ ጌርና ተኣሽሙ እዩ እምበረ ንኩሉ ግዜ ከብለና ኣይክእልኒ፣ ኣንለስ እቲ ሲሪየስ ሜንታል ሄልት ድበልናዮ ተደይኮይኑ፣ ሲሪየስ ድበልናዮም፣ ሜጀር ዲፕሬሽን ድበልናዮም፣ ስኪዞፍሬንያ ድዩ ዋላ ባይፖላር ድዩ ድበልናዮም ተደይኮይኑ። ኤግዛክትሊ፣ ተስፋ፣ ያ፣ ፍሬንድስ፣ ንመን ከም፣ that's why ንመን ኢኻ ክትዛረቦ ትኽእል ኣብቲ ግዜ እቲ ማለት እዩ። ና ኩሉ ሰብ ኣይርዳኣልካን እዩ። ከም ዝበልኮ ትምህርቲ ስለ ዘየለ ሰብ ኩሉ ግዜ ገሊኡ ካባኻ ክሃድም እዩ። ኦኬ፣ ካባኻ ተሃዲሙ፣ by the way, it's good because ኣይርድኡልካን እዮም anyway። So ናብቲ ዝርዳኣልካ ክትከይድ ኣለካ። ኦኬ፣ ግን እዚ have to know ትምህርቲ ስለ ዘየለ እዩ እምበረ ሓደ ሰብ እንድሕር ናብቲ you know ናይ ሽኮርያ ዘለዎ ፀገም፣ ናብቲ ናይ ሃርት ፕሮብለም ወይ ከዓ ናይ ደም ፀቕጢ ድዩ ዋላ ናብቲ ኣሽሙ ናብ ናይ ልቢ ሕማም ድዩ ዘለዎ እንድሕር ክበፅሕ ድኽእል፣ ንዕኡ እንድሕር ክሕግዝ ዝኽእል ኮይኑ፣ ንዓኻ ግን ናይ ኣእምሮ ሕማም እንድሕር ኣለካ፣ እንድሕር ናቶም ፀገም እዩ፣ ናትካ ፀገም ከማን ኣይኮነን። እዚ ናቶም ፀገም እዩ፣ ትምህርቲ ስለ ዘየለ እዩ። ግን ንስኻ ክትምህሮም ትኽእል ኢኻ እንድሕር ኣቢልካ። ግን ኣብዚ ግዜ እዚ ክትምህሮም ደይኮነ ንዓኻ ክትብል እዩ ድግባእካ፣ ንዓኻ ቴክ ኬር ክትገብር፣ ነቶም ድርድኡልካ ደለዉ ክኽእሉ ሰባት ትኸይድ ማለት እዩ። ኦኬ፣ ኩሉ ግዜ እዚኦም ከዓ ኩሉ ግዜ ኣብቲ ቱል ቦክስ ምፅሓፍ ከድልዩኻ ከለዉ ትኸይድ ማለት እዩ። ኦኬ፣ let's see። Yeah, sometimes, yes, ይፀርፉኻ because ትምህርቲ ስለ ዘየለ እዩ። Like I said፣ ብዘይ ምፍላጥ እዩ። መን ዝሓመመ ሰብ እንድሕር ከም ተብሎ ኮንካ፣ ከም ዝበልናዮ ከዓኒ እቲ ሰብ ሓይሙ ኩሉ ግዜ ኣይነብርን እዩ። መብዛሕትኡ ግዜ ከዓኒ it seems like ንሰብሲ ሰብ ይመልሽ ደሕምሞ። እቲ ትምህርቲ ስለ ዘየለ እቲ ሰብ መሊሹ የሕምሞ እምበረይ፣ እቲ እንድሕር ክትሕግዘ ትኽእል ኮንካ፣ ከይፀረፍካ፣ ከይተኣሽሙ ከይበልካ ናብ ሕክምና ዘለዎ ቦታ እንድሕር ክትኣልዮ ትኽእል ኮንካ፣ እቲ ሓደ ካብቲ ተኣሽሙ ማለት እዩ ትሕግዞ ኣለኻ። ናብቲ ሲዝን ዝበልናዮ እቲ እዋናት ካብ ሳመር ናብ ዊንተር ስጋዕ ደብል ትሕግዞ ኣለኻ ማለት እዩ። እታ ናቱ ዊንተር ምስ ሓለፈት ከዓኒ ኣብታ ናቱ ሳመር ኣብኣ ከዓኒ ምስኡ ተብል ማለት እዩ። ኦኬ፣ እና ኣብቲ that's why I'm saying ኩሉ ግዜ ክንፈልጥ ኣለና እቲ መን እዮም እቶም ኣዕሩኽትናን መን እዮም እቲ ተኣሽምናን። ኣብቲ ሳመርና ጥራሕ ሆሆ ድብሉ ኣብቲ ሓጎስና ድዮም፣ ዋላ ኣብቲ ዊንተር ኣብቲ gloomy and depressed ክንከውን ከለና ወይ ተኣሽሙ ዝፀርፉናን ደብሉናን እዮም ኩሉ ግዜ? That's why እዚ ክንፈልጥ ኣለና ማለት እዩ። ኦኬ፣ ከም ዝበልኮ እትና ናይ ሕማም ኣለኒ፣ እንታይ ዓይነት ሕማም ኣለዎ ማኔጅ ንገብሮ ኣለና ዲና፣ ንቋፃፀሮ ኣለና ዲና፣ እሱ እዩ ደገድስ ማለት እዩ። ኦኬ፣ let's see። Yes, so choose your friends። Yes, ብጣዕሚ choose your friends። ከም ዝበልናዮ ቅድሚ ሕጂ፣ you know፣ ሓደ ተኣሽሙ እንደተሓሳስበኒ ንዓይ እንታይ ኣሎ፣ ገሊኡ ሰብ፣ you know፣ ኣብ ቸርች ዝኸይድ ኣሎ፣ ራይት? ገሊኡ ሰብ ኣብ ቸርች ዝኸይድ ኣሎ፣ ኣብ ቤተክርስትያን ማለት እዩ። ኦኬ፣ ገሊኡ ሰብ ኮሚኒቲ ዝኸዱ ኣለዉ ማለት እዩ። What happens እቶም ደይ ንኸይድ ቸርች ወይ ኣብ ኮሚኒቲ ደይብና? Why does it take long to diagnose bipolar? Oh, that's a good question because it's really, you don't want to think, why does it take? Because it depends ኣበይ ናይ ሲዝን ኣለዎ። ከም ትበልኮ ኣብ ሲዝን ኣበይ ከም ዘሎ ተኣሽም ተብሎ ክትፈልጦ ኣለካ። ከም ዝትፈልጦ ባይፖላር ዲስኦርደር ከዓኒ you know፣ ኣብ ላዕሊ ክኸውን ይኽእል እዩ፣ ኣብ ታሕቲ ክኸውን ይኽእል እዩ። And sometimes ከዓኒ ብጣዕሚ ዝበለጸ ሰብ፣ መብዛሕትኡ ግዜ ናይ bipolar disorder ሰብ ዘለዎም ብጣዕሚ ስማርት እዮም፣ ብጣዕሚ especially manic ክኾኑ ከለዉ፣ ኣብቲ ላዕሊ ተኣሽሙ ክብል ከለዉ፣ እቲ ሲዝን ላዕሊ ክኸውን ከሎ፣ I mean፣ ስራሕ ክሰርሑ ይኽእሉ እዮም ኩሉ ግዜ። መብዛሕትኡ ግዜ እንድሕር እቲ ሰብ ዝሰርሕ ኣሎ፣ ቢዚ እንድሕር ክኸውን ኣሎ፣ ገለ ጽቡቕ ደሎ ኢኻ ትመስሎ። እንድሕር ፈሊጥካዮ ግን፣ እቲ ሳይን እንድሕር ፈሊጥካዮ ኣለኻ፣ ኣነ ኩሉ ግዜ እንታይ ይብል? You could see the train is coming, right? You could see the train is coming. እታ ተኣሽሙሲ ፋስት ክትመጽእ ከም ደላ እታ ትሬን ንብላ ወይ እዛ ተኣሽሙ ትፈልጦ ትኽእል ኢኻ፣ okay? I will. Thank you, Ruthie. I will. ተኣሽሙ ማለት እዩ። እዚ ክንፈልጦ ኣለና። እዚ እንድሕር ፈሊጥናዮ ከዓኒ፣ እቲ different seasons ምስ ፈለጥናዮ ኢና ዳይግኖስ ክንገብሮ ንኽእል እምበረ፣ ኦ፣ ሎማዓንቲ ተሓጒሱ ኣሎ እሞ ማኒክ ስለ ዝኾነ ክነብላ ኣይንኽእልን ኢና፣ okay? Different seasons ስለ ዘለዉ ንዕኡ ፈሊጥና ክነብል ኣለና ማለት እዩ። So ናይዚ ቸርች ዝብሎ ነበርኩ ኮሚኒቲ ሓደ ነገር ዳ ክንገብሮ ዝግብኣና፣ እቲኦም ቸርች ዘለዎም ኣለዉ፣ እቲኦም ኮሚኒቲ ዘለዎም፣ ግን መብዛሕትና ከዓ፣ especially መንእሰያት፣ ሎሚ ጸገም ዘለና ገለን ዋላ ሓንቲ የብልናን። ብዘይካ፣ ኦኬ፣ ናብ ፓሪ እንድሕር ከይድና ገለ፣ ኣብቲ ሕማም ክንመጽእ ከለና ግን፣ where is it? እቲ ስፖርት ግሩፕ ንብሎ ኣበይ ኣሎ? ኦኬ፣ እቲ ስፖርት ግሩፕ ንብሎ እሱ ክንብል ኣለና። ኦኬ፣ እሱ ክህልወና ኣለዎ። ከምዚ ብቀዳማይ ድበልክዎ፣ ኣብ ሓደ ጓይላ ኸይድና ሳዕሲዕና ዲ ገለ ኢልና ዲ፣ ጽባሕ ንጽባሒቱ እንድሕር እቶም ቆልዑት፣ እቶም መንእሰያት ነብሶም ቀቲሎም ገለ ትብሎም ኣለኻ፣ something is not right. So ኩሉ ግዜ ክንምስርት ኣለና ስፖርት ግሩፕ ኣብቲ ደለናዮ ቦታታት፣ ወላ ኣብ ቸርች እንድሕር ኮይኑ፣ ኦኬ፣ ኣብቲ ቸርች እንድሕር ኮይኑ ክንተሓጋገዝ ኣለና፣ ነንሕድሕድና ክንተሓታተት ኣለና። The same thing እንድሕር ኣብ ኮሚኒቲ ኣለና፣ ከምኡ ጌርና ክንብል ኣለና፣ ክንምስርት ኣለና። ኦኬ፣ like I said፣ ንኹልና ደብል ነገር እዩ። ካብ ሓሙሽተ ሰባት እንድሕር ሓደ ድጥቃዕ ኣሎ፣ ኦኬ፣ 25 እንድሕር ኣለኻ፣ ካብቶም 25 እንድሕር ሓደ እንድሕር ንኹሉ ግዜ ድኸውን ሎንግ ተርም ተኣሽሙ ኣለዎ፣ እዚ ክነብል ኣለና፣ ክንምስረተሉ ኣለና። ከም ዝበልኩ ከዓ ናይ ሕጂ ጥራሕ ዘይኮነ ንኹሉ ግዜ ንመጻኢ እውን ማለት እዩ። ሕጂ እንድሕር መሲሪትናዮ ነዞም ንመጹ ደቅና ዲ ደቂ ደቅና ከዓ እዚ ነብለሎም ኣለና ማለት እዩ። ኦኬ፣ so we are the generation ክንገብሮ ዝግብኣና ማለት እዩ እዚ። So talk to your community. ነቶም ናትኩም ቸርች ተዛረብሎም። እንድሕር ዝኾነ ተኣሽሙ ኣሎ ክንዛረበሉ ኣለና። ብሓንሳብ ኮይና፣ ኦኬ፣ ቸርች ክንዛረብ ኣለና። ግን ኣብ ቸርች ሓዲርካ፣ ኣብ ቸርች whatever ውዒልካ ገለ፣ ኦኬ፣ ሓደ ካብኡ እንድሕር ሓይሙ ኣሎ ወይ ክዛረብ ዘይክእል እንድሕር ኮይኑ፣ ተኣሽሙ ኣሎ፣ ክንመሃር፣ በዚታት ክንመሃር ኣለና ማለት እዩ። ኦኬ፣ ሓደ ካብ ቸርችና እንድሕር ሓሚሙ ኣሎ፣ this should be ናይ ኩልና ተኣሽሙ ኣገዳሲ ክኸውን ኣሎ፣ ናይ ኩልና ሪስፖንሲቢሊቲ ክኸውን ኣሎ። Okay, we have to take care of each other. It doesn't matter ከም ዝበልኩ ኣብ ቸርች ጥራሕ ዘይኮነ ኣብ ኮሚኒቲ፣ ኦኬ፣ ኣብ ኮሚኒቲ እንድሕር ሓደ ሰብ ሓይሙ ኣሎ፣ ኩልና ተኣሽሙ ብሓንሳብ መጺና ክንብል ኣለና። Alright? You have to know ሓደ ሰብ እንድሕር ሓይሙ ካልኦት እውን ከም ዘለዉ ክንፈልጥ ኣለና። እቲ ሸይም ስለ ዘሎ፣ እቲ ዘይምፍላጥ ናይ ትምህርቲ ስለ ዘሎ ኢና ነብል ማለት እዩ። ሰኣን ምፍላጥ ካኒ እንታይ ንኸውን ኣለና? ንጠፍእ ኣለና። So ኩሉ ግዜ እዚ ክንብሎ ኣለና ማለት እዩ። እትና ነብስና ክንመሃር ኣለና፣ ንህዝብና እውን ክነምህር ኣለና፣ ንኮሚኒቲና ክንምህር ኣለና፣ ንደቅና ክንምህር ኣለና ማለት እዩ። ኦኬ፣ it's okay. Is it ዘለሉ? Don't appreciate other. That's more of ናይ ተኣሽሙ፣ ናይ self confidence ተኣሽሙ ማለት እዩ። እሱ ከዓኒ it's culture እዩ more፣ ናይ ካልቸር ዝኾነ እሱ ማለት እዩ። Because ብዓድና እንታይ እንድሕር ሰብ እንድሕር ኮምፕሊመንት ሂብካ ተሓፍር ገለ፣ you have to be, how do you say, modest ኮንካ፣ ዋላ ተኣሽሙ thank you ኣብዚ ዓዲ ሕጂ፣ oh, thank you ገለ ይብለካ ምሽ ይብለኻ። ብዓድና ግን I don't know ተኣሽሙ ኣለና ከምዚ፣ we don't want ሰብ ናባና ማራ ከትኩር ገለ ይነብል ኢና። So it's a culture thing እዩ እሱ። Yes, Winta. Yeah, you have to have, everybody wants to have inside love for everybody, for themselves. But that's why ሽግር ክህልወና ከሎ ግን፣ that's why ንነብስና ኣብ ናይ ኣእምሮ ጸገም ክንበጽሕ ከለና ንነብስና ኣይንኣምን ኢና፣ first of all, okay? ንነብስና ኣይንኣምን ኢና፣ ንሰባት ንኻልኦት እውን ኣይንኣምን ኢና። እቲ ሽግር እኳ ከምኡ እዩ ድብል ኣሎ። እቲ ሰብ ድብለና ዘሎ ዋላ ሕማቕ ኣለኻ ተበለና ኣይንኣምኖን ኢና፣ ንነብስና እውን ኣይንኣምን ኢና። So ኣብ መንጎ መንጎ ኢና ንኸውን ዘለና ማለት እዩ። ኦኬ፣ እሱ እዩ ከዓ እቲ ሽግር ማለት እዩ። What else? Sorry, ዳርጋ ወዲአ ኣነ፣ so I'm trying to read. ሕቶ እንድሕር ኣለኩም let me know፣ ሕጂ ንገሩኒ ማለት እዩ ብዛዕባ እዚ ንብል ኣለና። It's very important to have your own, yeah, network of friends ማለት ክብርታ። Yes, it is. ብጣዕሚ ብጣዕሚ። And ከም ዝበልክዎ though, you have to know እዚኦም friends ካሲ ኣብ ሓጎስ ናትካ ጥራሕ ድዮም ክብሉ ድመፁ፣ ዋላ ኣብ ናትካ ግዜ ትደልየሉ። We will do ሄኖክ፣ English ክንገብር ኢና። I'm getting ready to do that. English, we'll do English too, so don't worry. ናብኡ ክነብል ኢና። Okay, so ኩሉ ግዜ ክንፈልጦ ኣለና እቶም ምሳና ማለት እዩ። Okay, don't depend on family only. Yeah, don't depend on family only because, like I said, it's not ናይ family ተኣሽ ይኮነ። ትምህርቲ እንድሕር ደየለ፣ ትምህርቲ እንድሕር ደየለ ኣብቲ family፣ እንድሕር ትምህርቲ ደየለ እንታይ ክብሉካ እንተን family? ኣተ ስቕ በል፣ እንታይ እዩ እዚ፣ እንታይ ኢኻ ወይ ሓሚቕካ ወይ ከምቲ ናትካ ባዕልኻ ድገዛእካዮ። Okay, exactly. I love that. Yeah, you have to have your own family culture ይበለ ኩሉ ግዜ። It doesn't matter ናይ ደም ተኣሽም family ኣይኮነን። እቲ ንዓኻ ከመይ ገይሩ ደብለካ ክትፈልጥ ኣለካ። Okay, let me see. Yeah, friends ናትካ። So ኣብቲ ጥዑይ ክንከውን ከለና ክንምህሮም ኣለና ማለት እዩ። Imagine ንስኻ ከይፈለጥካ ከለኻ ከመይ ነርካ፣ ብዛዕባ ናይ ኣእምሮ ፀገም ድዩ ዋላ ብዛዕባ ናይ ሽኮርያ ድዩ ገለ፣ ከይፈለጥካ ከለኻ ከመይ ነርካ? So ከምኡ ክንምህሮም ኣለና። ግዜ ከዓኒ of course ክንህቦም ኣለና። ግን ከም ዝበልኮ ናይ ትምህርቲ or ናይ ስድራ፣ sometimes ያቶም ስድራ ክርድኡልካ ኣይክእሉን እዮም። ትምህርቲ እንድሕር ደየለ፣ እንታይ ምዃኑ እንድሕር ደይፈለጡ። Yeah, መብዛሕትኡ ግዜ፣ by the way, I can tell you፣ እዚ ሽግርና ናትና ናይ mental health professionals እንታይ እዩ? ሓደ ሓደ ግዜ ዋላ እቲ patient ዋላ እቲ ሰብ እቲ ኣሚኑ፣ okay፣ ዋላ ኣብ መድሃኒት እንድሕር ኣሎ፣ እቶም ስድራ እንታይ ይብልዎ? Because መብዛሕትኡ ግዜ እቶም ስድራ ዕብይ እንድሕር ኢሎም ወይ ገለ እንታይ ይብሉኻ? "No፣ እዚ መድሃኒት ኣየድልየካን ንስኻ፣ ኣልግሶ" ገለ መለ ይብሉ። እነ እንታይ ኾኑ? ካብቲ ዝነበርዎ መልሾም ይገዱ፣ because ካብቲ medication ስለ ደበሉ። So ኩሉ ግዜ you have to take responsibility ብናትካ ጥዕና፣ ናይ ኣእምሮ ድዩ ናይ ኣካላዊ ተኣሽሙ ጥዕና ድዩ፣ እስኻ ክትብል ኣለካ። ነቶም ስድራ ከዓኒ እስኻ ክትምህሮም ኣለካ ማለት እዩ። ንምንታይ? እስኻ ስለቲ ሕማም ኣጥቂዕካ ደሎ። Same thing ከም ዝበልኮ ናይ ሽኮርያ ድዩ ናይ ገለ ድዩ፣ እንድሕር ናብ ሰብ ከይድካ ሲ ናይ ሽኮርያ እንድሕር ኣላትካ፣ እስኻ responsibility ኣለካ። እንድሕር "Hey፣ እዚ መግቢ እዚ ክበልዕ ኣይክእልነ ወይ እዚ ሽኮር እዚ ክሰቲ ይክእልነ፣ ስለምንታይ? ሽኮርያ ስለ ዘለኒ።" So ከምኡ ከዓኒ ነቶም ስድራ ወይ ተኣሽሙ "Hey፣ እዚ ክገብር ኣይክእልነ፣ መስተ ክሰቲ ይክእልነ ወይ whatever ካልእ ነገራት ክገብር ኣይክእልነ፣ I want to make sure ይከናኸኖ ኣለኹ" ኢልካ ክትብሎም ኣለካ ማለት እዩ። ከም ዝበልክዎ እንድሕር ምሁራት ደይኮኑ ክርድኡልካ ደይክእሉ ኮይኖም ካብኦም ኣልግስ። Anyway፣ ናብ ካልኦት ከማኻ ደብሉ ክርድኡልካ ድኾኑ ብል። እንድሕር ተማሂሮም ንዓኻ support ክገብሩኻ ይኽእሉ እዮም፣ that's your new family. Okay, that's your new family. ንዓኻ ክሕግዙኻ ድኽእሉ፣ ተረዲኦም ክብሉኻ ድኽእሉ፣ that's your new family. It doesn't mean ፅልኣዮም ነቶም ናትካ family ይኮነን። Okay፣ ግን እቲ responsibility ናትካ እዩ ነቶም ሰብ ክትምህሮም። Okay፣ especially ኣብ ጥዑይ ክንከውን ከለና ነቶም ሰብ ክትምህሮም፣ እቶም ከመይ ምዃኖም እቶም ኣዕሩኽትኻ ባዕልኻ ክትመርፅ፣ okay፣ ማለት እዩ። So you have to take responsibility ጥዕና especially ክህልወና ከሎ ማለት እዩ። Okay፣ because መብዛሕትኡ ግዜ፣ think about it፣ መብዛሕትኡ ግዜ we don't know መኒ ሓሚሙ መኒ ዘይሓመመ ኣይንፈልጥና፣ right? Right, we don't know, we don't know. So ኣነ እንድሕር ኢለኩም ኣነ ሕማም ኣለኒ፣ ኣነ ክንደይ ንብዙሓት ሰባት ይዛረብ ምሽ ኣብዚ፣ because ኩሉ ግዜ እዚ ይብል፣ you could say, "Oh፣ ሓንቲ።" But imagine, let me say፣ እንድሕር ሓይመ and then just disappear ገይረ ገለ፣ okay, and then I didn't have any plan፣ ኣይገበርኩን ነይረ፣ what happens? ወላ ሓደ ሰብ ኣይፈለጠን፣ right? ወላ ሓደ ሰብ ኣይፈለጠን ነይሩ። So ናተይ responsibility እዩ ንሰብ ዋላ ክምህር ደ፣ ንሰብ ክርድኣለይ ደ፣ "Hey፣ ከምዚ ሕማም ኣለኒ ሞኒ ከምዚ።" You see what I mean? You see what I mean? You have to take care of yourself. እቲ ናትካ responsibility። ሰብ ክብለኒ እዩ ገለመለ ገለ ምባል ሒዝካ ይትጠፍእ። Okay፣ not only ንዓኻ፣ ነቶም around ምሳኻ ደለዉ ከዓኒ። Okay፣ so ኩሉ ግዜ we have to take responsibility ናትና ጥዕናና take care ክንገብር፣ body, okay, spirit and soul፣ ኩሉ ነገር፣ our emotional፣ ኩሉ ነገር ባዕልና take care ክንገብሮ ኣለና ማለት እዩ። including ምስ መን ሰባት ንኸይድ ኣለና፣ ንምህሮም ኣለና ዲና take care ክገብሩና when we're ክንሓመም ከለና ማለት እዩ። Okay፣ ኩሉ ግዜ እዚ ክንፈልጦ ኣለና። Looking for ሕቶ ይርኢ ኣለኹ። Thank you። So ሒዘኩም እየ ብዙሕ። Anyway፣ እንድሕር ሕቶ ኣለኩም let me know፣ ክምልሰልኩም ይኽእል እየ። But like I said, mental health ታሽሙ የብሉን። Like anything else, mental health picture የብሉን ወይ ስእሊ የለን። እዚ mental health ኣለዎ ርኢኻ ንሰብ ክተብሎ ኣይትኽእልን ኢኻ። Okay፣ ንምንታይ ምስ ተዓዘብካዮ ታሽሙ ግን ትብሎ ማለት እዩ፣ ትፈልጦ ማለት እዩ። Okay, so let's always, like I always say, let's be our brother's keeper, let's be our sister's keeper. Not only ኣብቲ ጽቡቅ ግዜ ገለ ዘይኮነ፣ ኣብቲ ሕማቅ ናቶም ግዜ። Oh, thank you, thank you, ዓወታ፣ thank you. So that's what I mean፣ ክንብል ኣለና ማለት እዩ። You have to be your own advocate, but you also have to advocate ንኻልኦት ማለት እዩ። Okay፣ ኩሉ ግዜ፣ but ኩሉ ግዜ make sure you pick the right friends። እንዳሕራይ ደኾኑኻ፣ not only ኣብ summer ደኾኑኻ but ኣብ winter ደኾኑኻ ከላይ። Okay፣ እዚ ከዓ ናትና responsibility እዩ። Thank you all። ሕቶ ኣለኩም let me know። I do get ኩሉ ግዜ ሕቶ፣ ኩሉ ግዜ ይብለ ብውሽጢ ትሰዱላ ኢኹም፣ ከመይ ጌርና ነቲ ሰብ ክንሕግዞ ዋላ ንነብስኹም እንድሕር ተኣሽሙ ኣለኩም። ኩሉ ግዜ I always say በቲ ዶክተር ሓኪም ዘለኩም ኣብኡ ብኡ ኢኻ ትጅምር ኩሉ ግዜ። እሱ ከዓኒ ናብቲ next person ክሰደና እዩ ማለት እዩ። So ኩሉ ግዜ let's always start there and then እቶም friends እንድሕር ኣለዉ። ሓደ ነገር ክብለኩም እንድሕር ሰብ፣ let me talk to somebody ናይ mental health ሕማም ዘለዎ። Okay, we have to remember mental health is not something that ናይ ኣእምሮ ፀገም slow ክገብረና ድኽእል፣ right? It's something slow ክገብረና ድኽእል እምበረ ከምዚ how do you say ንድሕሪት ከብለና ክእል እዩ። Okay፣ ክንስጉም ቀስ ከብለና ክእል እዩ፣ ግን stop ክገብረና ናትና choice እዩ። Okay, you cannot stop us unless we allow it to. Okay፣ ደው ከብለና ኣይክእልን እዩ፣ slow ክገብረና እዩ ዝኽእል። Alright, I don't know ብትግርኛ ፅቡቅ ገይራ ይብል ኣለኹ ደ። Okay, mental health condition እንድሕር ኣለና ሲ it can only slow us እምበረ it cannot we allow it to stop us እንድሕር manage ዘይገበርናዮ፣ እንድሕር ቁፅፅር ዘይገበርናዮ። Okay፣ ነቲ ሕማም እንድሕር እሱ ተቋፃፂርና ኣሎ እቲ ሕማም then እሱ stop ገብረና እዩ እምበረ እንድሕር ንሕና ተቋፃፂርና ዘለና slow ክገብረና ይኽእል እዩ። Okay, alright፣ ቁሩብ ከትሕተና ይኽእል እዩ እምበረ ደው ከብለና ኣይክእልን እዩ። እዚ ክንፈልጦ ኣለና ማለት እዩ ኩሉ ግዜ። Like anything else፣ ሽኮርያ ከዓ the same thing, right? እንድሕር ተቋፃፂርናዮ ኩሉ ነገር we can live a happy life። እንድሕር ደይተቋፃፀርናዮ ግን not only ዓይኒ ምዕዋር ዲ፣ not only እግርኻ ምቑራፅ ዲ፣ ናብ ሞት እውን ክንበፅሕ ንኽእል ኢና, right? So the same thing ናይ mental health፣ ናይ ኣእምሮ ፀገም ከዓ the same thing. Okay, ዓወት, we'll talk about that later, we'll talk about that later. ብስኻ ትፈትዎ subject ክትብል ኣለካ ማለት እዩ። It's basically እቲ ዓይነት መፅሓፍ እቲ ትፈትዎ ነገር ብዛዕባኡ እንድሕር ተብል ኣለኻ። So anyway, thank you። ሒዘኩም እየ ብዙሕ። Thank you. So let me know፣ just ሕቶ እንድሕር ኣለኩም send me, I'll do my best ክብለልኩም ማለት እየ፣ ክምልሰልኩም። Thank you all. I love you all. I hope you love yourself. Okay, go find your truth and speak your truth no matter what. All right, bye bye. Have a happy፣ ንገሌኹም have a happy Easter ሕጂ celebrate ትገብርዎ ዘለኹም the Sunday። ንገሌና ከዓኒ it's gonna be next time. So it's all about the same God though, right? So don't worry about መዓሲ ገለ፣ just celebrate. So all right, bye bye.